إريترا حليلهم يوم كلهم مدفوقوا إريترا أبي أبي الله وحجزي أبي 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 الله وحجزي أبي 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 نبركوينو حسابهم تبني الساعات معلقات ستمنو قلايو بزعبت وحوي نليلهم قريو كاب زخر رحيقهم قوقيرهم بلايو فتوتهم أبقيتنا حيدتهم كنت عرب يوم غنعسو حيدهم يوم حج عليهم نسفرسو أبقيتنا يوزلو إلا وانتواصو أبقيتنا يوزلو سرايهم تفوزو الطايب والله الطايب نحنا زين غلو يلا انتم يلا نحنا زين غلو أبقيتنا يوزلو ودي يتصورها بريوز السعر كواج واج هوي هويتا يبلا له مري سكتر عقلي قريب يوقوه أبينا يوزلو إلا وقت بوصل أبينا يوزلو سرايا نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو ما أكلوا برد حيرك تزبلوا لم تزدينا يوم ولا مساقلو أورينا مدر بايتاي صقم الله نصنع حسبية عقلي تحميتنا حدا أطلال كرعاتنا أبيك يوزلو أبيكم بصلاة أبيك يفوت صحيكم أبيك يوزلو أبيكم بصلاة عقلي لم يفوت صحيكم سلام تخطاتنا إذا channel كما يتخونوا تبوك تكونوا ناي وتر تمنيتنان بحقنانيو لومون كم وترو أقدست زيناتات حزنا لكم متينا لنا كساب موداتنا إذا مدد سانا كتصنحوا بخبرنا قدمكم كم وترو نزي channel لايك مقبار شير مقبار حناس ريتوت هاد المصحف اتحجز ودما دقيبنا أنا مسجن قصل ودما نبلكم بارنا إلو مارستون أب أزيو وسان قزيينا زلنا نقرات كالتيفهم زك آيرو لزلو نخلو ببوليتيكا بغطبا وتتراوي نايزوبانا ناي علمنا نخلو أنا بيرنا حزنا لكم متينا لنا مسانا تصممي لكم سمعوا أبزد اللي بوتا دما معرم تادي كله هانا ريتو قدفنا بلنا مجمريا أب علمنا بزولو كنجمر let's start. A new day, a new post from Donald Trump. Yes, he's finally discovered the SCO summit photos, and let's just say he did not like what he saw. Indian Prime Minister Narendra Modi, Chinese President Xi Jinping, and Russian President Vladimir Putin all smiling, all huddled together, standing in the same frame this week. And Donald Trump? Well, he couldn't help itself, it seems. On Truth Social, he has finally fired away, and this is what he said, I'm quoting, "Looks like we've lost India and Russia to deepest, darkest China. May they have a long and prosperous future together." Yes, that's a real quote. Clearly, the picture stung. They rattled him enough to go public with a post like this, because to Trump, this is not just a photo op, it's a picture of America getting left out. And it's understandable. Donald Trump is waging a trade war on the whole. انتاينا نرزلنا دونالد ترامب تكونتات نقرات ساكن كم استغايرو لي زنقر زلو اتي كونتات امريكا دونالد ترامب ترى دي كونس دارغا نمبزحتو تبوليتيكا واستابليشمنت امريكا نقرات بزغلطه فمن قد يغير كم زلون كم زي دونالد ترامب زبلو زل دما بزن ريو زلنا نهندن راشان نحوارو كثيرنا يمكن كون نخلينا زبل قمت يوهب كم زلون ምናልባት ምስ ህንዲ ዘሎ ንምዕራይ ብዙሕ ነገር ክሰርሕ ከም ዘለዎ ጻቕጢ ይግበረሉ ኣሎ ቻይናን ራሽያን ከይዶም የመሮማይ ዶናልድ ትራምፕ ዘይቀበጾም እምበር እዚኦም ከይዶም ዘለዉ እዮም ንህንዲ ግን ናብ በዓል ቻይናን ራሽያን ጽቡቕ ጌራ ከም ትጽጋዕ ምግባር ዝዓበየ ውድቀትን ጌጋን ናይ ኣሜሪካ ናይ ኣሜሪካ ጸብለልትነትን ዩኒፖላር ወለድ እንኳ ቁፅራዊ ኣካይዳ ዝነበረ ኣሜሪካ ዘበነ ዶናልድ ትራምፕ ዝገብሮ ዘሎ አንዳር ኣካይዳ ይኸስርዎ ከም ዘለዉ ዝንገር ዘሎ እዚ ሕጂ ንሪኦ ዘለና ኣሜሪካ ብቐሊሉ ትሰዓር ወይ እውን ኢዳ ትህብ ሃገር ከም ዘይኮነት ዝሓለፈ 80 ዓመት ህያዋብነት እዩ ድሕሪ ካልኣይ ኩናት ዓለም ክንደይ ግዜ ዓንዳር መንገዲ ትኸይድ እያ ግን መንገዶም ናይ ምቕያር ክእለት ድማ ኣለዎም እቲ ሓደ ካብቲ ምስቲ ኩሉ ብኮታት ዘለዎም እቲ ዴሞክራሲ ዝበሃል ኣድቫንቴጅ ዝባካ ወይ እውን ዕድል ዝባካ እንታይ እዩ ዶናልድ ትራምፕ ዝገብሮ ዝነበረ ድሕሪ መፅኡ ክቕይሮ ይኽእል እዩ ንሕማቕን ንፅቡቕን ማለት እዩ ሕማቕ እንተነይሩ ናብ ፅቡቕ ክመልሰካ ኽእል እዩ ንኣብነት ጆ ባይደን
ናብ ሳልሳይ ኩናት ዓለም ሎመደ ንኣቱ ወላ ፅባሕ እናተባሃለ ኣብ በቲ ኩናት ናይ ዩክሬን ዓብ ስጋኣት ፈጢሩልና ነይሩ ትራምፕ ምስ መፀ ጠቕላላ ነቲ ኩናት ዝኾነ ኣፅዋር ኣይሕግዝን ባዕሊ ፈልጥ ናይ ዩክሬን ብምባል ነቲ ዓብይ ኩናት ዝነበረ ቀይሩ ምስ ቻይና ናብ ኢራንን ቀይርዎ እቲ ኩናት ማለት እዩ ስለዚ ናይ ኣሜሪካ መንገዲ ናይ ምቕያር ክእለት ኣለዎም ራይት ናው ሕጂ ዝኸድዎ ዘለዉ ዶናልድ ትራምፕ ኣብ ቀዳሞት 8 ኣዋርሕ እዩ እዚ ዓይነት ሓደጋ ፈጢሩሎም ዘሎ ስለዚ 3 ዓመትን ገለን ስለ ዘለዎ እቲ ኩነታት ብሕጂ እናቐፀለ ክኸይድ እዩ እንታይ ከሪአኩም ደልየ ኣለኹ ኣሜሪካውያን ዘረብዎ ዘለዉ ንስማዕ ብካልኦት ሲ ድሓን ኣሜሪካ ከዳኽምዋ እዮም ክንብል ንኽእል ኢና እስከ ንስማዕ ምክንያቱ ዕምቆ ዘለዎ ትምህርቲ እውን ክንምሃር ስለንደሊ ተራ ፖለቲካዊን ጋዜጠኛታት ኣናላይዝ ዝገብርዎ ዘይኮነ a little bit ነቲ ኩነታት ብዝተፈላለየ ማኣዝን ክንሪኦ ስለደልየ a fight with a bigger bully than him and that we don't have the leverage. This is the problem with this strategy, in my view, is that China has the rare earth metals. China sends us the phones. China has the antibiotics, for Christ's sake, and the pharmaceuticals. This has been a massive gift to China, what's happening here, because they can go around the world and make alliances and make other arrangements and look like the good guy, which they certainly aren't, by the way. We were the good guy for a long time with a lot of these allies, and I think this is perfect timing for them, and they can endure pain. I mean, when Americans don't get $30, they freak out. It's not an issue for China. Right. But this is why I created Select Committee. እንታይ እዮም ዝብሉ ዘለዉ ኣብዚ ኣሜሪካ ብፍላይ ኣብ ዘመነ ዶናልድ ትራምፕ ብስምዒት ትኸዶ ዘላ ንሃገራት ከም በዓል ቻይና ቻይናስ የብልናን ወይ እውን ኣንጻሮም ገጢምና ክንዕወት ዘለና ተኽእሎ ፀቢብ ምዃኑ ምክንያቱ ሌቨሬጅ ወይ ከዓ ፀብለልትነት ቻይና ኣብ ብዙሕ ፀብለልትነት ኣለዎም መድሃኒት ናትና አንቲባዮቲክስ ናትና ካብኦም እዩ ዝመፅእ ሬር ኤርስ ትበሃል ነቲ ኩሉ ናይ ቴክኖሎጂ ንብረት ንቺፕስ ይኹን ኣብ ቴሌፎንካ ዘሎ ይኹን ኣብ ኮምፒውተርካ ዘሎ ኣብ መኪና ዘሎ ይኹን ኣብ ሶላር ዘሎ ኣብ ኩሉ ዘሎ እቲ ቺፕስ መሰረት ናቱ ከምኡውን ኣብቲ ወታደራዊ ሚሳይላቶምን ነፈርቲ ኩናቶምን ዘሎ እቲ ማግኔትስ ቻይና ትቋፀሮ ነቲ ሬር ኤርት ስለዚ ካብኣ ወፃኢ ዝኾነ ክንገብር ስለዘይንኽእል ክንለመን ጥራይና ንኽእል ካብ ወፃኢ ናይ ቻይና ፍሉይ ብልሓት ዘለዎም ኢሎም ተፀመምቲ ህዝቢ እዮም መንግስቲ ክፅመም ዝኽእል እዩ ኣብ ኣሜሪካ ንእሽተይ ምስ ጎደሎ ዘእዊ ፖለቲካ ንክቕይር ፀቕጢ ዝገብር ሕብረተሰብ ክህልወና ከሎ ኣብ ቻይና ተፀሚሞም ነዊሕ ክኸዱ ዝኽእሉ እዮም ባዕሎም ከም ዝብልዎ ድማ ንሕና ናቶም ጥዑያት ንነብሶም ከም መላእኽቲ እዮም ዝቆፅርዋ we are the good guys and China is the bad guy ይብሉ እንታይ ማለት እዩ good guy bad guy ኣብ ኣፍሪካ ቻይና ዝበደለቶ ሃገር የለን as simple as that ኣብ ሙሉእ ዓለም ቻይና ዝበደለቶ ምስ ቻይና ቂምታ ዘለዎ ሃገር የለን ምስ ኣሜሪካን ኤሮፓን ኦ ቦይ ፀብፂብካይ ውዳእኒት ገበናት ብኤሮፓን ኣሜሪካን ዝተፈፀመ እንታይ ናብ ኣፍሪካ ናብ ኤርትራ መልስ ኢልና እንተሪኢና ኤሮፓን ኣሜሪካን ዝገበሩልና ገበን በደል ያ ቻይና እንታይ ገይሮምና ክንድቲ ክገብሩልና ዝኽእሉ ክሰርሑ ዘይክእሉ ኢልካ ዳ ክትዛረብ ትኽእልኸውን እምበር ቻይና ዳ ብዓቕሞም ፅቡቅ ገይሮምና እምበር እታ ኣበይና ኣብ ምንታይና ውዒሎም ኮይኖም ስለዚ ንቻይና ፅልኣየ ኢሎምካ ክንደይ ኣሎ ኤርትራዊ ንቻይና ዝፀልቕ ክትፈልጡ ኣብ ምንታይ ካ ውዒሎም ከ ንቻይና ዝፀልኦም ቻይና ሲ እንታይ ዘራኸብ ስለ ዘለካ ኣብ ታሪክካ ንቻይና ክትፀልእ ትግደድ ስለዚ እቲ ብሬን ዋሽንግ ናይ ምዕራባዊ ዓለም ኣብዚ ዝረኣየካ ምስ ቻይና ዝኾነ ታሪካዊ ምትእስሳር ዘይብሎም ሃገራት ብቻይና ክፈርሁ ትሪኦም ንሳቶም ግን ብፈረንሳ ብእንግሊዝ ብጥልያን ብኣሜሪካ ድከቶም ዝፀግቡ ዘሎ ሃገራቶም ፈሓብትን ኣትይዎን ዘሎ ናብ ቻይና ፅልእ ከም ዝሓድረካ ይገብሩካ ስኻ እንታይ እዩ እቲ ውፁእ ዝኾነ ብሬን ዋሽንግ ወይ ከዓ ሕፅበተ ኣእምሮ በዚ ምዕራባዊ ሚድያ ዝፍፀም ማለት እዩ እጂ እቲ ናይ ኣሜሪካ ሚድያ ነቲ ቁጠባውን ፖለቲካውን ኣካይዳ ናይ ቻይና ኣብዚ እዋን እዚ ኣሜሪካ ገጢማ ንቻይና ከተውድቃ ትኽእል ተኽእሎ የለን ምክንያቱ እቲ ኩናትን ወታደራዊ ቅልፅምን እስከ ንግደፈ ንጎኑ ኣብቲ ናይ ቴክኖሎጂ ውድድር ጥራይ ንሳቶም ዝለዓለ ፀብለልትነት ኣለዎም ንዓና ብጎረሮና ንትሒዞምና ክንንቀሳቐስ ኣይንኽእል ኢና ንሕና ግን ብጎረሮኦም ክንሕዞም ወላ ሓንቲ ብጎረሮኦም ንሕዘሉ ምክንያት የለን ብቁጠባ ይኹን ብቴክኖሎጂ ይኹን ኩሉ ነፍሶም እናኽኣሉ ስለ ዝኸዱ ንሕና ኢና ሞራቦም ተፀጊዕና ዘለና እምበር ንሶም ኣባና ተፀጊዖም የለውን ቻይና ኣባና ተፀጊዖሞ ዘሎ ንብረቶም ኣባና ስለ ዝሸጡ ጥራይ እዩ ኣይትሸጡን ኢኹም ድሕሪ ኢልካዮም ገንዘብ እዮም ክኸስሩ ዝኽእሉ ቁጠባ እዮም ክኸስሩ ዝኽእሉ ንሕና ግን ቻይና ኩሉ ዘለዋ ኣይህብንበኩም ኢና እንድሕር ኢላትና መድሃኒትና ካብኦም እዩ ዝመፅእ ንጥቀመሉ ንብረት ካብ ንእሽተይ ክሳብ ዝዓበየ ኮምፒውተራትና ይኹን ንቴሌፎናትና ይኹን ንናይ ገዛ ኣቑሑትና ይኹን ንክዳውንትና ይኹን ንኩሉ ብዙሕ ነገራት ካብ ቻይና እዩ ዝመፅእ ስለዚ ንሕና ክንነብር ኣይንኽእል ኢና ወይ እውን መነባብሮና ዓብ ፀገም ከጋጥሞ እዩ ቁጠባና ዓብ ፀገም ከጋጥሞ እዩ ንሳቶም ግን ገንዘብ ጥራዮም ክኸስሩ ዝኽእሉ ተፀሚሞም ድማ ናብ ካልእ ሃገራት ናይ ምሻጥ መንገዲ ክጅምሩ ክእሉ እዮም ዝብል ስነ መጎት ኣብ ክውንነት ዝተመርኮሰ እዩ እዚ እቲ ሓደ እዩ ምስ ቻይና ዘለና ኣካይዳ ብዙሕ ውፅኢት የብሉን ይብሉ ኣለዉ
ካልአይቲ ድማ ታዛ ዓብየት ኩነታት ዘላ ናብ ኤውሮጳ ናብ ራሽያን ካ ሽፍት ግበሩ Now, Russia's President Vladimir Putin says that any Western troops deployed to Ukraine would be legitimate targets for Moscow to attack. Putin was speaking at a day after French President Emmanuel Macron said 26 countries had pledged to provide post-war security guarantees to Ukraine, including a possible international force on land, sea, and in the air in the event of a peace deal. Now, his comments drew focus on how the conflict and what it means for Russia if other troops joined the battlefield. Let's have a listen. Regarding potential foreign military contingents in Ukraine, it is one of those root causes behind drawing Ukraine into NATO. Therefore, if some troops appear there, especially now, during military operations, we proceed from the fact that these will be legitimate targets for destruction. ከም ንሪኦ ዘለና ቭላድሚር ፑቲን ሓደ ኣገዳሲ ዘረባ ተዛሪብሎ ዘረባ እዚ ድማ ኣብ ብዙሕ ኩነታት ምልዓዓል ወይ እውን ስምዒታት ናይ ብዙሓት ዝትንክፍ ዘሎ እዩ ሓደ ኣብዚ እዋን እዚ ኤውሮጳ መራሕቲ ኤውሮጳ ፈረንሳ ዩኬ ጀርመን ካልኦት ዓበይቲ መራሕቲ ናይ ኤውሮጳ ምስ ዘለንስኪ ኣብ ዝራኸብሉ ዝነበሩ ኣብ ፓሪስ ድያብ ካልእ ሓደ ሴኪሪቲ ጋራንቲ ወይ እውን ውሕስነት ናይ ሴኪሪቲ ንምሃብ ተባሂሉ ሰራዊት ናይ ኔቶ ወይ እውን ናይ ኤውሮጳ ብሽም ኔቶ ዲ ዋላ ብሽም ተ ኤውሮጳ ኣብ ዩክሬን ክኣቱ ከም ዝኽእል ክዛረቡ ቀኒዮም እዮም ቭላድሚር ፑቲን ድማ እንታይ ዝብሎም ዘሎ ሰራዊት ናይ ኤውሮጳ ብዝኾነ ይኹን መንገዲ ኣብ ዩክሬን ኣትዮም እንድሕሪና ምስ ሕጂ ዘለና ደረጃ ናይ ኩናት ኤግዛክትሊ እታ ዘለዋ ቦታ ንዓና ወታደራዊት ዕላማ ወሊዕና ክንገጥፋ ኢና እዩ ዝብሎም ዘሎ ስለዚ ናይ ኤውሮጳ ፍሉይ ወታደራት ስለ ዝመፀኻ ካብቲ ናይ ዩክሬን ወታደር ፈሊና ኣይንሪአካን ኢና ኣብ ዓውደ ኩናት ብዘይናትና ፍቓድ ተኣቲኻ ክንልክመካ ኢና ይብላ ኣሎ ሕጂ ሰራዊት ናይ ኤውሮጳ ካብ ናይ ዩክሬን ዝዓቢ ወይ እውን ዝፍለ ኣፅዋር የብሎምን ولا حنت يبلومن كل تأسوار أبي أوروبا زلوا أبي أوكرانيا له من البعض تزبلت أبي أوكرانيا زلوا كمان أبي أوروبا كهيل لخل سلزي سراويتنا أوروبا أبي أوكرانيا أتيو كغيروز خلنا تكوينات كم زي الأوروبيين يفلتيهم تبغير يفلتيهم ده سوينا أمريكا تقع زلوا ناب أمريكا زبركوا زلوا كاب زيرو تبغي سما يكون نساتهم بتزلهم عقمي نراشات تتوقبلوا كم زي كل يفلتيهم تزحزن ويون تزقرب كفال دما كل أمريكا أبعت ياون تكوينات تتوقع بلهم زي تخل فلتيهم سراويتنا أمريكا أبي أوكرانيا أتيو نزعوا دكوينات كغيرهم زي كل فلتيهم سلامتكم بلا لنا سراويتنا أمريكا مسنا نيتو تحويسو نأسرع عمد أب أفغانستان تقالي ساي تعوته كم زي عينات كوينات أي تعوتلونيها بزي خد قتل تخليها كدك قتل تخليها سراويتنا راشا خد قتل تخونجله أبو أتيقا فلو يسرعت تقبروا لنا راشا كسعروا لتخلى أبنات جميلا معناته راشا نهلاوياتك على زلا بكل عقماتك على سلا زلا تكوينات كتخبط تخليها كسعرهم زلا كتقولون كبيري كالاي راشا يسعرني معناته نيوكلر راح حيلي سعره جميل كان نيوكلر كتكب سزي نيوكلر باور مهام بخميو زمرت زبلو نيوكلر تلك أي تسعرني زخونة عليك سعرك كتجميرو سقوم تقطو سلسلة تغل تسأل هاك سعرك كخطك قالو السعر ترايز اللون برك سعره يكل لذي كلتا نيوكلراوين حيلتات دما اوقك اتويا بلو من زبحال بزي انت اتيوم حارك سعر تجمير نيوكلر كتكامي تخالاي كتكامي تلاها خيمكا مدفعيو زعوتو كهيلو يخلي يزبحال لذي ازن رياز لنا كونتات نا ايروبا نا سيكيورتي توبيك نا بكندي معزنات نا غيري خيدالو اذا خان تاي زريكا دونالد ترامب ابزي غداي زنتاي تراك صعد خل ايروبايان حراي اماراتو زلومون صبيبيو كغبرو زخلو بزح كم زي له نري لنا ፑቲን ነቲ ኩነታት ፅቡቅ ገይሩ የንብበሎ ኣብ ቻይና ዝፀንሓሉ ግዜ ድማ ምስ ሰሜን ኮርያን ምስ ቻይናን ፅቡቅ ዝኾነ ዝምድናን ሽርክነትን ከም ዝገበረ ተራእይሎ ስለዚ ኣሜሪካ ብፍላይ ዶናልድ ትራምፕ እንታይ ክኸውን ኔክስት ቶፒክ ናቱ ብፍላይ ምስ ፑቲን ክገብሮ ዝፍትን ዝነበረ ዝምድና ኣብ ገምቲ እቲ ካስከዚ ያስምዕዋ Trump's attempt to disrupt the bond between China and Russia completely failed. Yes. I mean, when President Trump hosted Vladimir Putin, welcomed him with literally a red carpet and U.S. military officers and a lot of pomp and circumstance in Anchorage. I think by having American B-2 bombers fly over, he intended to send a message. I can't see what that meeting produced other than some progress for Putin in terms of being welcomed back into the world of nations. But the military parade that Xi Jinping then staged and the display of cutting-edge world-class weapons and a massive goose-stepping military was meant to send the same message back. My buddy Putin's with me. And, by the way, send a message.
እጂ እንታዩ እዚ ዘረባ ካበይ ዝመጽእ ዘሎ እዩ እዚ ድራናዮ ኣብ ዝሓለፈ ኣብ ቴክሳስ ኣብ ኣላስካ ዝተፈጸመ ርክብ ኣብ መንጎ ፑቲንን ዶናልድ ትራምፕን ብዓብዩ ንምንታይ ዝተገበረ ዕላማ ይብሉና ኣለው እዚ ዝተገበረ ፑቲን ናብ ቻይና ክኸይድ ምዃኑ ኣብቲ ሚሊታሪ ወታደራዊ ምርኢት ናይ ቻይና ክሳተፍ ምዃኑ ይፈልጡ ስለ ዝነበሩ ኣቐዲምካ ንፑቲን ጨዊኻ ንፑቲን ብዝበለፀ ቀይሕ መንፀፍ ተቐቢልካ ወታደራዊ ምርኢት ጌርካ ቦምበርስ ነፈርቲ ብልዕሊኡ እናሕለፍካ ክሳዕ ክንደይ ክብሪ ከም ዘለዎም ኣብ ልዕሊኡ ምስኡ ንክሰርሑ በቃ ድልውነት ከም ዘለዎን ኣብ ጎንና ክትከውን ኣለካ ብዛዕባ ዩክሬን ከም ዘይነበረት ኩነታት ኢና ንፈልጥ ስለዚ ንፑቲን ከመይ ጌርካ ኣብ ዙርያኻ ጌርካ ኣንጻር ቻይና ንክኸይድ ወይ እውን እንተወሓደ ምስ ቻይና ዘለዎ ዝምድና በቲኹ ኣብ ጎኒ ኣሜሪካ ንክስለፍ ንክትገብሮ ዝተገበረ ፈተነ ከም ዝነበረ እዩ ዝነግረና ዘሎ ስለዚ ኣሜሪካ ዶናልድ ትራምፕ ኩሉቲ ናይ ኣሜሪካ ፖለቲካል ኤሊት ነዛ ኣብ ኣላስካ ዝተገበረት ፍጻሜ ዝኾነ ይኹን ፍራይ የምፅአትን እንታይ እያ ግምት ነይራ ምናልባት ንራሻ ካብ ዙርያ ናይ ቻይና መንጢልና ክነውፃእ ንኽእል ንኸውና ዝብል ፈተነ ነይሩ ፑቲን ድማ ፐርፌክትሊ ተፃዊትሎም ንዶናልድ ትራምፕ ዝግብኦ ክብሪ ሂብዎ ምስ ኣሜሪካ ብቐረባ ክንሰርሕ ንኽእል ኢና ብዙሕ ዘራኽበና ኣሎ ዶባት ንራኸብ ኢና ታሪክና እውን ተሓሓዝያ ብዙሕ ብሓደ ተዋጊና ኢና ገለ ኢሉ ንዶናልድ ትራምፕ ቤላ ገይሩ ኣስኪርዎ ዶናልድ ትራምፕ ክስሕቦ ዝሓሰበ ንዶናልድ ትራምፕ ንሱ ቤላ ገይሩ ኣብ ናቱ መፃወድያ ይትይዎ ድሕሪ ዝተወሰነ ናብ ቻይና ምስ ከደ እዚኣ ንሪኣ ዘለና ድማ ምስቲ ቀንዲ ዓርኩ እዩ ዝበሃል ፕሬዚደንት ሺ ነዚ ፍሉይ ዝኾነ ወታደራዊ ምርኢት ኣብኡ ተሳቲፉ ፕሬዚደንት ሺ ድማ ንሰለስተ መዓልቲ ምስኡ ስለ ዝፀንዐ ናይ 3 ሰዓታት ወይ ናይ 5 ሰዓታት ምስ ዶናልድ ትራምፕ ዘይኮነ ንሰለስተ መዓልታት መጀመርያ ኣብ ሻንጋይ ኮርፖሬሽን ካብኡ ድማ ተታሒዞም ንቤጂንግ ከይዶም ኣብዚ ዋዕላ ተረኺቦም ናይ ከባቢ ናይ ክንደይ ኣደኖ ናይ 4 ቢልዮን ዶላር ናይ ክንደይ ቢዝነስ ዲል ዝተገይሩ ዓብይ ኣዛራባ ርእሲ ኮይኑ ስለዚ ni ፑቲን ኣብ ዙርያኻ ንምግባር ዝተገበረ ፈተነ ከምዚ ፈሸለ እዮም ኣሜሪካውያን ዝነግሩና ዘሎ ንቐፅል So is Modi and so is Kim Jong-un. So you looking at me? Yeah, so Putin has refused to make any concessions to Trump on his, desired peace talks. He initiated one of the heaviest bombardments on Ukraine following that to date, including an attack with more than 500 drones in one night this last week. And has all the while continued to blow past Trump's ultimatums and deadlines for making peace or else. Putin is literally giving a big middle finger to Trump and the United States every day. And to keep saying maybe 2 weeks from now, maybe 2 weeks from now, is showing real weakness in the face of violence, aggression, and war crimes. Putin is only going to stop when we stop him. And thankfully, the Ukrainians are doing all the fighting. There's not a... Sometimes ዝብሉ ዘለው ብሕፅር ዝበለ ፑቲን ንዶናልድ ትራምፕ ቤላ ገይሩ ይፃወተሉ ከም ዘሎ እዮም ዛረቡ ዘሎ ምክንያቱ ይሰምዓካ ኣለኹ ምሳኻ ክሰማማየ ምሳኻ ዲል ክገብር እየ ምሳኻ ክሰርሕ እየ እናበለ ወታደራዊ ቅልፅምናቱ ብዝበርትዕ መልክዕ ኣብ ዩክሬን ይጥቀመሉ ንዩክሬን ቤላ ገይሩ ይዳኽማ ከም ዘሎን ንዶናልድ ትራምፕ ድማ ብቓላት ይጥብሮ ከም ዘሎን በትናት ቋንቋ ተኮይኑ ድማ ብሕፅር ዝበለ ማእከላይ ፅፍሪ እዩ ኣውፅኡ ኢሉ ዘሎ ንዶናልድ ትራምፕ ዝበሃል ዘሎ ዶናልድ ትራምፕ ድማ ዳርጋ ኣማራፂ ከም ዘይብሉ ኢና ንርኢ ዘለና ምክንያቱ መደባቱ ክቕይር ይደሊ የለን ንራሻ ኣብዚ እዋን እዚ ዶናልድ ትራምፕ ፖሊሲ ቀይሩ ኣብ ዩክሬን ሞር ኢንቨስት እንድሕር ገይሩ ዝወፅኦ ከም ዘይኮነ ይፈልጥ እዩ ብከዚ እቲ ኩናት ክውዳእ ዝኽእል ኣይኮነን ኤግዚት ጥራይ ክትገብር ዘሎ ኣሜሪካ ኸው ንራሻ ኣብ ጎና እንተገይራ ፅቡቅ እዩ ንራሻ ገዲፋ እውን ራሻ ገዲፋ ወይ እውን ገዳብ ልዕልያ ናብ ዝሐት ዓቕማ ኣተኩራ ናብ ቻይና ከምኡ ድማ ናብ ኢራን ገፃ ክትገብሮ እያ ትደሊ ዘላ ምክንያቱ እታ ቀንዲ ስትራቴጂካዊት መቀናቐንትናት ናይ ኢሎም ዘቐመጡ ኣብዚ እዋን እዚ ቻይና እያ ስለዚ ሓይልና ናብ ቻይና ኣተኩሮና ናብ ቻይና ክንገብር ተኾይና እዚ ናይ ኤውሮጳ ኩናት ናይ ራሽያ ናይ ዩክሬንን ይኣኽሎ ካብኡ ክወፅእ ኣለኒ እንተኾነ ንፑቲን ኣብ ጎነይ ገይረ ብዋጋ ናይ ዩክሬን ናይ ኤውሮጳን ንፑቲን ኣብ ጎነይ ገይረ ምስ ተሰማሚዐ ምስ ቻይና ዘሎ ዝምድና ንምብታኹ ክፅዕር እየ እንተዘይሰለጠ ግን ብዙሕ ፀጋታት ናብ ዩክሬን ምእታው ዝኾነ ይኹን ፋይዳ ከምፃለይ ዝኽእል ኣይኮነን ኣብ ዝብል ዝወደቀ ይድመስል ዘሎ እሱ ጥራይ ዘይኮነ ዋላቶም ኣብ ጥቁ ዘሎ በዓል ማርኮ ሩቢዮ ይኹን ዋላ ቫይስ ፕሬዚደንት ናቱ ጄዲ ቫንስ ካልኦት ኩላቶም ኣብቲ ናቱ ዝርዩ ዘለው ነቲ ኩናት ናይ ዩክሬን ንዓና ዘርብሕ ኩናት ኣይኮነን ንሕና ካብኡ ክንጥቀም ኣይንኽእል ኢና ዝብል መደብደብታት ዝበፅሑ ኢና ንርኢ ዘለና ስለዚ እቲ ኩነታት ወላ እንተተደፍአ ወላ እውን ፑሽ እንተተገበረ ዝግበር ነገር ዝመፅእ ነገር የለን ንብል ኣለና ከምዚ ኢሉ እናቐፀሎ ከሎ ካልእ
ስርዓት ናይ ምቕያር ፖሊሲ ናቶም ግን ይቕፅል ኣሎ ምክንያቱ ኣሜሪካ ኣብ ሓደ ግዜ ናብ ቻይና ከነተኩር ኢና ይብሉ ግን ናብ ቻይና ንኸየተኩሩ ኩሉ ግዜ ሕማቕ ኣካይዳ ስለ ዘለዎም ኣይሰልጦምን እዩ ኣብነት እዚኣ ስምዑዋ ምናልባት እዚኣ መንስማያ Dictator Nicolas Maduro rallying his 8 million citizens to fight the United States, claiming it's essential to their sovereignty. This comes as President Trump deploys stealth fighter jets to the Caribbean and puts the Maduro regime on notice. And when I see boats coming in, like loaded up the other day with all sorts of drugs, probably fentanyl mostly, but all sorts of drugs, and we're going to take them out. And if people want to have fun going on the high seas or the low seas, they're going to be in trouble. Let's bring in former acting DEA administrator under Trump, Derek Maltz, along with PragerU political commentator and Venezuelan political refugee, Franklin Camargo. Franklin. ሕጂ እንታይ ዝብሉ ዘለው ናብ ቬኔዙዌላ ዝግበር መጥቃዕቲ ወይ እውን እቲ ረጂም ቼንጅ ዳርጋ ፉል ፎርስ ይሰርሕ ከም ዘሎ ኣብዚ ሕጂ ስምዕዎ መጀመርያ ጃልባ ናይ ቬኔዙዌላ ሃሪሞም ኣለው ሓሸሽ ተሰኪማ ነይራ ገለገለ ይብሉ ኣለው ዓበይቲ ነፈርቲ ኩናት ናይ ኣሜሪካ ናብቲ ናብ ቬኔዙዌላ ንኸጥቅዕ ዝኽእሉሉ ቦታታት ኣቕሪቦሞ ከም ዘለዉ እዮም ዝነግሩ ዘለዉ ስለዚ it's a matter of time ግን እቲ ፕላን ናቶም እንታይ ከም ዝመስል ረጂም ቼንጅ ኣብ ቅድሚ ዓይንና ክፍፀም ከሎ እንታይ ከም ዝብልሉ ከመይ ገይሮም ሪፖርት ከም ዝገብርዎ ስምዑ ለይ I'm going to start with you because you know Venezuela very well. You know the population. Let's talk about this militia that he claims he has. What kind of militia is this and how will they stand up to the U.S. Marines? Yes, by using simple math, we know that there are not 8 million. Before the refugee crisis, the Venezuelan population was around 30 million. 30 million Venezuelans in Venezuela. 15 years later, we know that around 25 of the population have escaped, have left the country. So in the last election in እንታይ እስከይብል ለው ዝሕዝን እኮ እዩ ማለት ንሓቅነት ካብዚ ሚድያ እዚ ኣይትፅበን ዲኻ 30 ሚልዮን ህዝቢ ዝነበራ ቬኔዙዌላ ኣብዘን ዝሓለፋ ክንደይ ዓመታት ኣሜሪካ ረጂም ቼንጅ ኢላ ብገዳም ብዕፅዋን መራ ምስ ጨፍጨፈታ ከባቢ 20 ሚልዮን ህዝቢ ሃዲሙ ይብሉ ኣለው ሕጂ 5 ሚልዮን እዮም ተሪፎሞ ዘሎ ካብቶ 5 ሚልዮን 8 ሚልዮን 5 ሚልዮን እዮም ተሪፎሞ ዘሎ ካብኡ ድማ 3 ሚልዮን እዮም በቃ እቲ ቁፅሪ ኣጎዳዲልካ ማለት እዩ እዚ ነዛ ቬኔዙዌላ ዝገበርዋ ዘስደምም ታሪክ እዩ ብዛዕባ ቬኔዙዌላ ብዙሕ ዘይንሰምዕ ድማ ኣሜሪካ ክሰምዕ ስለዘይደልዩ እቲ ታሪክ እቲ እንትርፎ ናይ ሓሽሽን ናይ እገዳን እንተዘይኮይኑ ኣብ ልዕሊ ቬኔዙዌላ ዝተገበረ ገበናት ከምዝናትና መንእሰያትና ተዘቂቆም ክወፅኡ ዝበልናዮም ካብዚ ናትና ዝገድድ ብ10 ዕፅታት ዝገድድ እዮም ኣብ ልዕሊ ቬኔዙዌላ ገይሮም ስለምንታይ ከምኡ ቬኔዙዌላ መዓት ሃብቲ ዘለዎ ተድኹን መዓት ሃብቲ ዘለዎ ስለዚ ሃይቲ ዝበሃል ኣሎ በትጥቀም ከምኡ ንሃይቲ ዝበሃል ከምኡ ገይሮም እዮም ኤርትራ ዝረአ ብዙሕ ሃብቲ የብሎም ክሳብ ሕጂ ማለት ነዳዲ ኩሉ ገለ ግን ምስ ቬኔዙዌላ ብትሪልዮና ዝትመን ሃብቲ ዘሎ ስለዚ ነዚ ሃገር እዚኣ ነዚ ስርዓት እዚ እንድሕር ኣውዲቖም ኩሉ እቲ ሃብታ ቢዶም ይክኸው ሕጂ እቲ ንሪኦ ዘለና ጌም ድማ ኣብዚኣ ግን ስምዑ ለይ እታ ጋዜጠኛ እዚኦም ጋዜጠኛታት እዮም ኢልካ ክትዛረቡን ቅሩብ ክብት ዝበለ ንእሽተይ ስምዑ Venezuelans are willing to vote for him. Only 3 million, but 8 million Venezuelans are willing to die for him and for a narco-terrorist regime. So by looking at the numbers, we know this is not real. Maduro is desperate, and he's desperate because he knows he's facing the most powerful country in the world. Yeah, I think his militia is also very hungry these days. And even if you included those numbers, there's a lot of old people in there. They're the ones who couldn't leave the country as easily as some of the younger people. So this militia is a joke. And by the way, social media is having a lot of fun in Venezuela with the pictures of the militia. So let's move to Derek, because Derek, I'm seeing 10 F-35 fighter jets that have gone into Puerto Rico to assist the fleet of destroyers that are out there. We know there's 4,000 Marines. Tell me if I'm wrong as I assess this. This isn't just, we don't need this force just to stop the drugs and the ghost ships of oil going out. Clearly that's stopping because of that presence, and they're not able to fund the regime the way they used to because of that. But it's also putting pressure on Maduro. But I think it may be a message to his inner circle as well, because እንታይ እዮም ዝብሉ ዘለዉ ናይ ብሓቂ እዮም ዘሕዝኑኻ ሃገርካ ብከምዚ ኣብ ኣሜሪካ ክላገፁላ ክትርኢ ከለኻ ደምካ ክፈልሓካ እዩ ዝግባእ ግን ኣሚን ዲስ ኢዝ ዘ ሪያሊቲ they have done this many times ብዙሕ ግዜ ዝገበርዎ እዮም እንታይ እስኪ ይብሉ ኣለዉ ንቬኔዙዌላ እቲ ሰራዊት ናቱ ጥሩ ትርጉም የብሉን እቲ ሚሊሻ ናቱ ዓቕሚ የብሉን ምስ ናይ ኣሜሪካ ዓቕሚ ክወዳደር የክልኒ ስለዚ ናይ ኣሜሪካ ነፈርቲ ተዳልየን ኣለዋ እተን መራኽብ ድማ 4,000 ሰራዊት ሒዞም ኣብ ዙርዩ ኣለዉ ስለዚ ዝኾነ ይኹን ንግዲ ናብ ቬኔዙዌላ ዝኣቱ ብሎክ ንምግባር እዮም ኣውጥጠው ኢሎም ዘለዉ ኣብ ልዕሊኡ ድማ
ንዝኾነ ይኹን ሓይሊ ካብቲ ውሽጢ ኒኮላ ማዱሮ ነቲ መራሒ ክቐትሎ እንተኽኢሉ ወይ እውን ከረክቦ እንተኽኢሉ 50 ሚልዮን ክንበይና ኢሎም ስለ ዘለዉ ሓደ ካብቶም ኣብ ውሽጢ ዘለዉ ምልሻታት ዲ መራሕቲ ድዩ ነቲ ቬኔዙዌላ ቀቲሉ ዕልዋ መንግስቲ ከካይድ ኣለዎም እሞ ዝኾነ ይኹን ኣብ ልዕሊኡ ከይወስድ ከይግበር ስጉምቲ ንክወስዱ ስለዚ ከይተዋግኡ ከለዉ ኣብ ንሓትሕዶም ኩናት ከለዓለሉ ዝኽእል መልእኽቲ ስጉምቲ ንምፍጣር ዝፅዕርዎ ዘለዉ ኢና ንርኢ ዘለና it's a very very sad but this is what it is ኣብ መወዳእታ ሃገራት ብከምዚአን ዝዓንዋ ፅቡቅ ጌርካ ሃገርካ ክትሃንፅ ወይ ክትጓየ እንተዘይክኢልካ ድማ ብከምዚ ይፃወቱልካ ደምካ ይዝፈልሓልካ እቲ ኣገባብ ንሓደ ሃገር ንምውዳቅ ዝገብርዎ presence of the United States make it easier for someone in his inner circle to take the $50 million reward and turn him in when American forces are right there ready to help receive him? Rachel, you're right. When I say this, okay? All the Western countries, United States, Europe, especially Europe, okay? I don't want to hear any whining about the Islamification of your country because of mass migration. As you aid and abet, or at best case scenario, just remain silent at what's happening in the Middle East because Israel wants to build their empire. Okay, the mass displacement that we've seen in the Middle East is the result of us going into countries, bombing countries, overthrowing, governments that Israel doesn't like. All of that stuff has led to mass migration of Muslims. You think they want to go to your stanky ass country? No, I think they would. እዛ ሰብ እዚኣ ሓንቲ ካብቶም ኣብዚ እዋን እዚ ናይ ብሓቂ ጀጋኑ ጅግና ዝኾነት በልሕ ርእስን ነቲ ዘለዋ ዕድል ድማ ብትክክል ትጥቀመሉ ዘላ ናይ ኤውሮጳን ኣሜሪካን እያ ትነግሮም ዘላ ሕጂ እስላም ስደተኛታት መፂኦምና ኣፍሪቃውያን መፂኦምና ላቲኖ መፂኦምና እናበልኩም ምኒን ትብልዎ ዘለኹም ክሰምዑ ኣይደልን እየ ብሕፅር ዝበለ ብእስራኤል እያ ትዛረብ ዘላ እስራኤል ትድብድቦ ዘላ ሃገራትን ትዕንዎ ዘላ ሃገራትን እናረኣኹም እንታ ክገብሩ ኣብዮም ክነብሩ ትደልይዎም ዘለኹም ናትኩም ናፍቆትን ናትኩም ሕብሪ ክርእዩ ኢሎም ይመፁ ኣለውን ሃገራቶም በዓልኩም ትዕንውን ፅባሕ ንጎ ድማ ናባና መፂኦም ስደተኛታት ኮይኖም ኢልክ ድማ ተማረሩ ስለዚ ኣብ ዓዶም ኮፍ ክብሉ ትደልይዎም ድሕሪ ኮይንኩም መጀመርያ እቲ ዓድታቶም ምብራስን ምብልሻውን ምዕናውን ክነቋርፅ ኣለና ንሱ ምስ ገበርካ ድሕሪኡ ድደለኻዮ ክትዛረብ ትኽእል ቬኔዙዌላ እንታይ ንርፀን ኢና ነታ ሃገር ንምፍራስ ብዙሕ ዓይነት ኣካይዳ ከይዶም መንግስቲ ምፍራስ ከም ዝኣበዮም ገለ ካብቶም ናይ ህወሓት ካድረታት ከም ዝበልዎ ንኤርትራ ከፍርስዋ ብዙሕ ፈቲና እንታ ኮይና እያ ዘይትፈርስ ክወድቕ እቲ መንግስቲ እናበልኩም ዶ ትነግሩና ይነበርኩም ዝበሉ ቀዲሞም ድማ ዝጠፉ ልክዕ ከምኡ ድማ ኣብ ቬኔዙዌላ እቲ ዝሓስብዎ መደብ ስለ ዘይሰርሐ እዩ እዚ ሕጂ ወታደራዊ ምንቅስቃስ ዝፍትኑ ዘለዉ ብሓፈሻ ነተን ሃገራት ባዕሎም የበላሽውን ነቲ ዓዲ ባዕሎም የቃፅልዎ ሽዑ እቲ ህዝቢ ምስ ተሰደደ እንታይ ክትገብር መፂኻ ኪድ ንዓድኻ ብምባል ኣባጫዊ ይፃወትሉ ከም ድሌቶም ክፃወቱ ክእሉ እዩ ንቅሓት ናይ ኣፍሪቃውያን እዩ ትቐንዲ ዘድሊ ኣብዚ ንቅሓት ናይቶም ኳሎት ህዝቢ እዩ ዘድሊ ሃገርካ ሕሊፍካ ምሃብ ፅባሕ ንጎ ዝድንግፀልካ ይትድለ እቲ ፅቡቕ ነገር ኣብዚ እዋን እዚ ክንደይ በላሕቲ ከምዚኣ ነቲ ናይ እስራኤል ይኹን ናይ ኣሜሪካ ኣካይዳ ብዝበለፀ መንገዲ ይሃርምዎ ስለ ዘለዉ እዩ country that is killing innocent 5-year-old girls. It's not that they're okay. It is that they're killing. You could, like I said, you could literally go see a video on the internet of Israel dropping bombs on an elementary school, and then they are inflamed, they're in fire, and they're falling to pieces. Meanwhile, there's the figures of children running around in the school that's on fire, dying. Like I know that's uncomfortable, but that's what's happening. That's what you support, and you're avoiding that fact. I'm not avoiding that fact. So then address it head on. How can you support a country that is doing that? Do you support the United States? And this is what happens every እዚ ትሪእዎ ዘለኹም ከምዚኦም ዓይነት ንኣሽቱ በላሕቲ እዚ ድማ ንእስራኤል ትዛዕበየ ፀገም ኮይንዋ ዘሎ ከምዚ ትሪእዎም ዘለኹም ሓደ ዓበይቲ ሚድያ ዘለዎም ስትሪመርስ እዮም ንኣሽቱ እዮም ብዕድመ ክትሪኦም ከለኻ በቲ ፕሮፓጋንዳ ከይፀገቡ ኣብ ሚድያ ስለ ዝመፁ መጀመርያ ንእስራኤል ብእስራኤል ከየጠመቕዎምን ኣብ ሓንጎሎም ናይ እስራኤል ሜንታሊቲ ከየተውሎም ኣብ ሚድያ ስለ ዝመፁ በቲ ዓይኖም ዝርእይዎ ዘለውን ዘንብብዎ ዘለዉ ንዑ ነቲ ኩንነትን ነቲ ሓቅን ስለ ዝኣምኑ እንታይ ይብሉ ኣለዉ ከመይ ጌርኩም ነዚ ከምዚ ዓይነት ግፍዒ ኣብ ጋዛ ዝፍፅም ዘሎሲ ቅዱስ መንግስቲ እዩ ብሩኽ ህዝቢ እዩ ዲሞክራሲያዊ ህዝቢ ኢልኩም ክትእምኑና ትፍትኑ ኣለኹም ቆልዓን ሰበይትን ተተቐትሉ ኣለኹምን ነቲ ናይ እስራኤል ናይ ሚድያ ኮንትሮል ድማ ብከምዚ ዝዓኒ ዘሎ ምዕራባዊ ዓለም ናይ ሚድያ ኮንትሮል ዝነበሮ ሞኖፖሊ ዝነበሮ በዚኦም ንኣሽቱ ከምዚኣቶም ነቲ ፕሮፓጋንዳ ናይ ኣሜሪካ ፀጊቦም ዘይዓበዩ ሲኤንኤን ዘይርዩ ቢቢሲ ዘይርዩ ኣልጀዚራ ዘይርዩ ወይ እውን ፎክስ ኒውስ ዘይርዩ በዓላቶም ነፍሶም ዝኻለ ሚድያ ዘለዎም
ነቶም ከምኦም ዝኣመሰሉ ንኣሽቱ ድማ ትክክለኛ ሓበሬታ ዝህቡ ዘለዉ ዳትስ ዋይ ድማ እስራኤል ነቲ ሚድያ ወላ ሆሊውድ ተተቆፃፀረት ነቲ ሙዚቃ ኢንዱስትሪ ተተቆፃፀረት ነቲ ሚድያታት ሙሉ እንተገዘት ንሓንጎል ናይ ሰብ ክትቋፀሮ ይከኣለትን ምክንያቱ እዚ ኢንዲፐንደንት ሚድያ ኣብ ዩቱብ ቻነል ድዩ ኣብ ቲክቶክ ድዩ ኣብ ካልእ ፕላትፎርምስ ዘሎ ክቋፀርዎ ይከኣሉን ነቲ ንሳቶም ዘልዎ ፕሮፓጋንዳ ናብቶም ሰብ ከስግርዎን ክእምንዎምን ኣይከኣሉን ክእምንዎም ስለ ዘይክእሉ ድማ ነቲ ሓቂ ዝኣመነ ሰብ ኣንፃሮም ደው ኢሉ ከምዚ ንሪኦ ዘለና ቤላ ገይሩ ይህድሞም ኣሎ ሕጂ ድሓን እቲ ናይ ፖለቲካ ደለ ምኾነ ሕጂ ቁርብ እስከ ናይ ቁጠባ ከረየኩም ክፍትነ ቢካዝ at the end of the day we care more about economy እዚኣ እስከ ራእዩ ላይ ንግረ መንገድኩም ነፍሲ ወከፍና ትጠቕመና እያ This is one of China's largest open pit coal mines. But what you're looking at is a glimpse of the future. No drivers, no cabins, just 100 electric mining trucks hauling tons of coal all by themselves. እዚ ትሪእዎ ዘለኹም ናይ ዕደና ቦታ ኣብ መንጎልያ ዝበሃል ሃገር እዩ ናይ ቻይና ዘመኻይን ትሪእዎን ዘለኹም ኣውቲስታ የብለንን ኣብ ዕደና ነቲ ዝወፅእ ዘሎ ናይ ኮፐርቲ ናይ ካልእ ተሰኪመን ዝኸዳ ኣውቲስታ ዘይብለን ክንዲ ምንታይ ነቶም ካምፓኒታት መክሰብ ክፈጥረሎም እዩ ሓደ 24 ሰዓት ክሰርሑ ክእሉ እዮም ቫኬሽን ኣየድልዮም እዚ መኻይን እዚ ናይ ብሓቂ ዘገርም እዩ ድሓን ንስማዕያ ንእሽተይ ምንቲ ትሰብካ Cabin. Just another busy day at the coal mine, but look again. These trucks have no driver, no steering wheel, not even a cabin. They can swap batteries in under 6 minutes and haul 90 tons for 60 kilometers on a single full charge. The whole thing is powered, no cabin. So እንታይ ትብል ዘላ እዘን ትራክስ እዚኣተን ሓንሳብ ቻርጅ ምስ ገበርካየን 60 ኪሎ ሜትር ክሰርሕ ይኽእል እዩ ቻርጅ ናተን ኤሌክትሪክ ትራክስ እየን ከዓ ስለዚ ነዳዲ ይወስዳ በቲ ሓደ ነዳዲ ይወስዳን በቲ ካልእ እንታይ ንርኢ ኣለና ን60 ኪሎ ሜትር ብሓንቲ ግዜ ቻርጅ ምስ ገበርካ ኣውቲስታ የብላ ገለ የብላ በዓላ ትሰርሕ ማለት እዩ እዚ ሕጂ ኣብ ዕደና ኣብ ኮንስትራክሽን ዓብ ኣስተዋፅኦ እዩ ዝገብር ብኻልእ ዘራርባ ናይ ስራሕ ዕድላት ድማ ብናይ ብዙሓት ሰራሕተኛታት ቦታ ይድስዕብ ነፍሲ ወከፍ እዚኣ መኪና እዚኣ ሰብ ይዝውራ ነይሩ ስለዚ ኣብዚ እዋን እዚ ሓደ ካብቲ ብዙሕ ሰራሕተኛታት ዘለዎ ትራክስ ምዝዋር ገለመለ ስለ ዝኾነ እዚ ንሪኦ ዘለና ቴክኖሎጂ ክሳዕ ክንደይ ነገራት ይቕይር ከም ዘሎን ንካምፓኒታት ድማ ዘርብሕ እዩ ንበዓል ኤርትራ እዚ ሓደ መዓልቲ ምስቲ ዋሕዲ ህዝቢ ዘለና this is going to be a very important technology ነቲ ቁጠባናትና ኣብ ዝበራበረሉ ግዜ ዝኾነ ዝሕጂ ግን we have other things to take care of ካብ ወፂና ቴክኖሎጂ ከይሰገርና ከለና Over 1,700 aviation leaders gathered in Rwanda for the 2025 Africa Aviation Summit, themed Cooperation to Unlock Africa's Growth Potential. The key topic, the transformative potential of the low-altitude drone economy. The star of the show was the EH216S, making its historic African debut. እዚኣ ትሪእዋ ዘለኹም መኪና ኮይና ግን ከም ነፋሪት እትበርር ማለት እዩ ከም ትሪእዋ ዘለኹም ኤሌክትሪክ ኤርክራፍት ኢን ሩዋንዳ ንመጀመርያ ናብ ኣፍሪካ መፅያ ናይ ቻይና ኮይና ኣብ ሩዋንዳ ናይ ኤቪዬሽን ናይ ቴክኖሎጂ ኮንፈረንስ ኣብ ዝነበረ መፅያ ኣብ ኣፍሪካ እትያ ከም ዘላ እዩ ዝንገር ዘሎ ስለዚ እዚ ቴክኖሎጂ ከመይ ይወናጨፍ ከም ዘሎ ንርኢ ኣለና ድሮ ኣብ ኣፍሪካ እዩ ቀዳመይቲ ነቲ ንብረት ኣብ ኣፍሪካ ኣብ ናይ ሩዋንዳ ኤቪዬሽን ሲቪል ኤቪዬሽን ኮንፈረንስ እዩ ገለመለ ተረኣያ ኣላ ማለት እዩ ስለዚ ቴክኖሎጂ ካብ ቻይና ከመይ ኢሉ ብዝቐልጠፈ መንገዲ ናብ ኣፍሪካ ይኣቱ ከም ዘሎን ንኣፍሪካ ድማ እንድሕሪ ብትክክል ፖሊሲ ክትከይድ ጀሚርካ ቀልጢፍካ ክዘልል ትኽእል ኢኻ ከም በዓል ሩዋንዳ ድማ ነዚ ፀጋ ነዚ ዘለዎም ኣድቫንቴጅስ እናተጠቀሙ ነቲ ካብ ቻይና ዝመፁ ዘሎ ተቀላጢፎም ሕግታት ናቶም ቀይሮም ናብ ዓዶም ብምእታው ስእሊ ናይ ዓዶም ከምኡ ድማ ናይ ቴክኖሎጂ ብቅዓት ኣብቲ ሃገር ናይ ቴክኖሎጂ ኣክሰስ ኣብቲ ዓዲ ብምጥቃም ሓደ እቲ ሞርኒ ቴክኖሎጂ ዝግደስ ሰብ ናባቶም ከም ዝመፁ ይገብርሎ ካልኣይ ድማ ናይ ቴክኖሎጂ ቦታታት ብምኽፋት ካምፓኒታት ንቴክኖሎጂ ናተን ቤዝ ናተን ንክገብራ ናብ ሩዋንዳ ቀልጢፈን ይመፃ ምክንያቱ እቲ መንግስቲ ነቶም ትካላት መፂኦም ቦታ ንክረኽቡ ኣብቲ ዓዲ ንክሰርሑ ዝበለፀ ፖሊሲታት ስለ ዘለዎ ተቀላጢፎም ቶም ስማርት ካምፓኒስ ናብ ሩዋንዳ ንክመፁ እዩ ዝገብሮም እዚ ድማ ቀልጣፈ ዘለዎ መንግስቲ ኣድቫንቴጅ ዝበካ ንእሽተይ ሃገር ትኮይንካ ቅልጡፍ ክትከውን ኣለካ ኣብቲ ናትካ ፖሊሲ ውፅኢት ናቱ ድማ ኣብ ሩዋንዳ ንሪኦ ዘለና ኩነታት እዩ ኣብ ካብ ኣፍሪካ ከይወፀና ከለና ለንቀነ ብዙሕ ነገራት እዩ ዝካየድ ዘሎ ሓንቲ ናይ ኣፍሪካ ክበኩም ክፍትነ It's the interstate challenge that is manifested in terms of rivalry. The rivalry within the region, looking at these rivalries, we can say that there is no a united Gulf, there is no a united Horn of Africa. And this is very serious. You can see the challenge within the Gulf, for instance, the interstate rivalry between some of the countries. I don't want to mention names, but you have seen it.
even in the Horn of Africa. These Gulf countries are competing one another, whether it's in Sudan, whether it's in Somalia, Somaliland, Eritrea, even Ethiopia. So you can see some sort of competition. It's an opportunity. እዚ ትሪእዎ ዘለኹም ሓደ ካብቲ ሬድሲ ፎረም ሬድሲ ኤንድ ጋልፍ ስቴትስ ፎረም ተባሂሉ ብዙሓት ስኮላርስ ተዓዲሞም ብዛዕባ ህልው ኩነታት ናይ ቀርኒ ኣፍሪካ ዝዛረብሉ ብፍላይ ንቀይሕ ባሕሪ ምስ ጋልፍ ስቴትስ ኣተሓሒዝካ ክግበር ዝኽእል ድራማታት ኢና ንርኢ ዘለና እቲ ዕላማ ድማ እንታይ እዩ ኣጀንዳ ናይ ቀይሕ ባሕሪ ወይ እውን ናይቲ ቀርኒ ኣፍሪካ ቀዳማይ ቦታ ወይ እውን መዛረባ ርእሲ ክኸውን ድሕሪ ኮይኑ ኢትዮጵያ ንሕና ናይቲ ዛዕባቲ ተወከልቲ ወይ እውን ንሕና ከነንግዶ ንኽእል ኢና ንሕና ኣብቲ ዞባቲ ቀላሲ ቦታ ክንፃወት ንኽእል ኢና ዝብል ስእሊ ንምዝርጋሕ ዝጥቀምሉ እዩ ብርግፅ ነዚ ክገብሩ ከለዉ ንሳቶም ብደረጃ እቶም ጋልፍ ስቴትስ ደገፍ ኣለዎም ብደረጃ እቲ ምዕራባዊ ዓለም እውን ደገፍ ኣለዎም ካልኦት ዓበይቲ ሓለፍቲ እውን መፅኦም ኣብዚ ኮንፈረንስ ከምዚ ዝኣመሰለ ዝዛረብዎ ነገር ክንርኢ ኢና ግዜ ተረኺብና ሕቶ ናይ ቀይሕ ባሕሪ ዝበሃል ወይ እውን ነቲ ጋልፍ ስቴትስካ ጋልፍ ኦፍ ኤደን ድማ ነቲ ምስ ሶማሊላንድን ሶማልያን ዝግበር ዝነበረ ንምትሓሓዝ ዝጥቀምሉ ዘለዎ ኣጀንዳ እዩ ኣቐድማ ኣቢሉ ዝተገበረ መበል ሳልሳይ ኮንፈረንስ እዩ ነይሩ ስለዚ ሕቶ ናይ ቀይሕ ባሕሪ ዝብል ኢትዮጵያ ንነዊሕ እዋን ክደፍእሉ ዝፀንሑ እዮም ሓያል እዋን ኣብቲ ዲፕሎማቲክ ሰርክልስ እናተባህለ ብድሕሪ መጋረጃ ንግሆም ምሸትን ኮለል ከብልዎ ዝፀንሑ እዩ ሃንደበት ዝመፀ ነገር ከም ዘይኮነ ምስቲ ንሳቶም ክኸድዎ ዝፍትኑ ዘለዉ እተን ሃገራት ዓረብ ድማ ኣብቲ ቀርኒ ኣፍሪካ ምዝንባየን ኣየቋረፃን ንሳተን ናተን ኣጀንዳ ብዝተፈላለየ መንገዲ ሰምታይምስ ብዋጋ ናይ ካልኦት ሃገራት ብዋጋ ናይ ካልኦት ህዝብታት ንክፍፅምዎ ፀገም የብሎምን ኩሉ ግዜ እንድሕር ንስኻ ነታ ኣጀንዳ ሴት ገይርካዮ ይብሉ ኣብቲ ሜንዩ ኢኻ ትኸውን ኢሎም እንታይ ማለት እዩ ኩሉ ግዜ ኣብቲ ጣውላ እንተዘየለኻ ኣብ ሜንዩ ኣለኻ ማለት እዩ ዝበሃል ዘረባ ኣሎ ሕጂ እዚ ኢትዮጵያ ዝበሃል ሃገር ሓደ ካብቲ ኣብ ቀርኒ ኣፍሪካ ብፍላይ ንኤርትራ ኣብ ምህሳይ ዝጥቀመሉ ነገር እንተሎ እንታይ እዩ ሕብረት ኣፍሪካ ዝበሃል ውድብ እዩ ሕብረት ኣፍሪካ ኣብ ኣዲስ ኣበባ መደበር ስለ ዘለዎ ኤርትራ ድማ ኣብ ብዙሕ ግዜ ኣብ ዝሓለፈ 34 ዓመታት ምስ ኢትዮጵያ ዲፕሎማስያዊ ፀገም ስለ ዘለዎ ፖለቲካዊ ሽግር ስለ ዘለና ከም ሓደ ፖለቲካዊ ተፃራሪ ሓይሊ ናትካ ኣብ ኣዲስ ኣበባ ፖለቲካዊ ጭዋዳ ወይ ዲፕሎማስያዊ ጭዋዳ ንክትገብር ከቢድ እዩ ኦኬ ገለገለ ሰብ እንታይ ክብለኒ ንኽእል እዩ ግብፂ ኣለዎም እንዲ ፀገም ግን ግብፂ ኣብ ኣዲስ ኣበባ ድማ እቲ ዝዓበየ ዲፕሎማስያዊ ሚሽን ዘለዎም ንሶም እዮም ዝዓበየ ኤምባሲ ዘለዎም ንሶም እዮም ኢልካ ክትምጉድ ትኽእል ኢኻ ግብፅን ኤርትራን ሓደ ይኮነን ሓደ ግብፂ ጥንታዊ ሲቪላይዜሽን ብዙሕ ዲፕሎማስያውን ካልእን ደገፍ ዘለዎ ኤርትራ ግን ሓድሽ ሃገርን ንእሽተይ ሃገርን ልዕሊ ኩሉ ድማ ናፅነቱ ድማ 34 ዓመት ከም 34 ዓመት ክረክብ ከለውን ምስ ኢትዮጵያ ኣብ ዝነበረ ጎንፂ እዩ ድሕሪኡ ድማ ገና እግሩ ከየደለለ ከሎ ኣብ 98 ምስ ኢትዮጵያ ይፀገም ኣጋጢሙ ብኡ ጌርካ ድማ ኣብ ኣዲስ ኣበባ ንክወፅእ ቦታ ንከይህልዎ ተገይሩ ን20 ዓመት ድማ ኣብ ጎንፂ ስለ ዝነበሩ ኤርትራ መሰረት የብላን ኣብቲ ሕብረት ኣፍሪካ ኢትዮጵያ ድማ ብግምጣሉ ናይ ጥንቲ ወይ ካብቲ ነዊሕ እዋን ኣፍሪካዊ ሕብረት ካብ ዝቀውም ጀሚሩ ኣዲስ ኣበባ ስለ ዘሎ ሓያል ዲፕሎማስያዊ ጭዋዳ ከማዕብሉ ክኢሎም ነዚ ድማ ዌፕናይዝ ከም ኣፅዋር ተጠቂሞም ንዓና ኣንፃርና ኩሉ ሕማቅ እናገበሩ ከለዉ ኩሉ ዓይነት ክፋእ እናገበሩ ከለዉ እቲ ሽፋን ካብቲ ሕብረት ኣፍሪካ ይረኽቡ ንኣብነት እዚኣ ስምዕዋ Let us jointly demand that former colonial powers acknowledge historic crimes, offer meaningful reparations, and dismantle structural and systemic injustice. This summit is a watershed moment and should be a turning point towards our collective aspiration. Historians will certainly put on record that from Addis Ababa, Africa and the Caribbean renewed their covenant to honor our ancestors, to uplift our descendants, and reclaim our shared destiny in freedom, justice, and unity. The African Union stands proudly and firmly. እንታይ እዮም ዝብሉ ዘለዉ ኣብዚ ኣብ ኣዲስ ኣበባ ዝካየድ ዘሎ ኮንፈረንስ እዩ ኣብ ቦምበር ናይ ሕብረት ኣፍሪካ ዘሎ ከም ትሪእዎ ዘለኹም መሓመድ ዩሱፍ እዩ ዝበሃል ናይ ወዲ ጅቡቲ እዩ ናይ ጅቡቲ ሚኒስትር ጉዳያት ወፃኢ ዝነበረ ነዊሕ እዋን ስለዚ ቀርኒ ኣፍሪካ ፅቡቅ ገይሩ ዝርድኦ እዩ and he's talking about reparations ወይ እውን ካሕሳ ናይቲ ኣፍሪካ ብኤሮጳውያንን
ኤሮፓውያን ከምኡ ድማ በአሜሪካ ዝረኸበቶ ዝወረዳ ዳመጅስ ወይ እውን ዕንወት ናቱ ካሕሳ ክትሓትት እዚ ቬኒዩ እዚ ድማ ንዓና ዝያዳ ዝምልከተና እዩ ካብ ኤሮፓን ካብ ጣልያንን ካብ ዓዲ እንግሊዝን ካብ ቱርክን ካብ ካልኦት ኤሮፓውያን ሓይልታት ካብ ኣሜሪካን ጥራይ ዘይኮነ ካብ ኢትዮጵያውን ሬፓሬሽንስ ክንሓትት ኢና ንሕና ምክንያቱ ድሕርቲ መግዛእቲ ናይ ኤሮፓውያን ንዓና ቀፂሉ ዝገዝኣናን ዓድና ጨቂኑ ሒዙና ዝነበረ ተቃሊስና ድማ ናፅነቱ ዝረኸብና መንግስቲ ናይ ኢትዮጵያ እዩ አብይ አሕመድ ኣብዚ ኸይዱ ንፀዓዱ ናይ ምንታይ ሬፓሬሽንስ ክሓቶም ኢትዮጵያ ጣልያን ያን 5 ዓመት ተቆፃፂራትን ዝብል ናይተን 5 ዓመት ዝገበረቶ ድማ ክንደይ ሚልዮናት ኣብ 1950ታት ከፊላትያን ኢትዮጵያ ተርዲምሎም ካሕሳ ከም ዝግባእ እዛ ጣልያን ንፈልጣ ዘለና ንኢትዮጵያ ከፊላትያ ንኢትዮጵያ ካሕሳ ከፊላታ ንኤርትራን ክሳብ ሎሚ ምሽ ካሕሳ ክቡዋ ዲፕሎማስያዊ ደገፍ እውን ንኤርትራ ክገብሩ ኣይክእሉን እዮም ብግምጣሉ ምስ ኢትዮጵያ ኮይኖም ንጥፍኣት ናይ ኤርትራ ክሰርሑ ዝፀንሑ እዮም ስለዚ ሓደ ዓብይ ጎቦ ናይ ዲፕሎማሲ ናይ ፖለቲካ ኣብ ቅድሜና ተገቲሩ ከም ዘሎ መንእሰይ ኤርትራውያን ክርዳእና ኣለዎ እቲ ኣብ ኤርትራ ዘሎ መንግስትን ሰውራዊ ወለዶን ዝከኣሎ ገይሩ እዩ ዝከኣሎ ገይሩ ሕጂ እውን ይገብርሎ ካብ መኸተ ናብ መኸተ እቲ ብፍላይ ኣብ ደገ ዘለካ ኤርትራዊ ምሁር እየ ትብል ወይ ዝተምሃርካ ትምህርቲ ዕድል ዝረኸብካ ሓደ ዓብይ ጎቦ ናይ ሕጋዊ ቃልሲ ፖለቲካዊ ቃልሲ ዲፕሎማቲካዊ ቃልሲ ኣብ ቅድሜና ከም ዘሎ ክንፈልጥ ክንክእል ኣለና መዓልቲ ኤርትራ ዝግባኣ ካሕሳ ካብ ጣልያን ካብ እንግሊዝ ካብ ኢትዮጵያ ክሳብ ዘይረኸበት ሰላም እውን ክትረክብ ኣይኮነትን ዝብል እምነት ኣለኒ ስለምንታይ ከም ዝበደሉና እውን ኣይተኣመኑሉን ኣለዉ ተርዲኹም ኣለኹም ከም ዝበደሉና ስለ ዘይተኣመኑ ዘይምእማኖም ድማ እስቲል ነቲ ናፅነትና ኣይተዋሕጠሎምን ስለ ዘሎ ንናፅነትና ንምግሃስ ዝኸድዎ ዘለዎ ኢና ንርኢ ዘለና ስለምንታይ ከምኡ ብለኩም ኣለኹ 3-4 ጭብጢ ክበኩም እየ ምክንያቱ ንሕና ነቲ ህላዌና ነቲ ናፅነትና ልኡላውነትና ዝኽሕድ ዘረባ ብፍላይ ኣብዚ እዋን እዚ ብዝሰፍሐ መልክዕ ኢና ንሰምዕ ዘለና ሓደ በሉላይ በዚ ንጀምር ኣቢ ንባዕሉ ብኣቢ ንጀምር ኣቢ ዝበሎ ንርአ ድሓናይ ኣቢ ፅንዕ ይበለልና ቀኒዩ ስለ ዝኾነ በዚ ንጀምር እስኪ ጦርነቶች በሙሉ ባህር ይኑረን አይኑረን ነው የተደረገብንም ጦርነት ይሄ ነው ለምሳሌ ጣሊያኖች ወደ ምስራቅ አፍሪካ ሲመጡ ኢትዮጵያን አጼ ምኒልክ ጋር ሲዋጉ የመጨረሻው ትልቅ ስራ የሰሩት ኤርትራን ከኢትዮጵያ መለየት ነው ይሄ ምን ማለት ነው የሚደረግብንም ጦርነት ባህራችንን መቀማት ነው የኛን ኢትዮጵያን ባህር አልባ ማድረግ ነው ስለዚህ እኛም ደግሞ የምናደርገው ጦርነት ባህር አልባ እንዳንሆን የሚደረግ ጥረት ነው ስለዚህ በታሪክ አጋጣሚ ዛሬ 34 ዓመት በሽንፈት ያጣነው ነው እንጂ በሐቅ ያጣነው ነው ተብሎ አይገመትም ምክንያቱም ከም ትሪእዎ ዘለኹም ነቲ ልውላውነት ናይ ኤርትራ ናፅነትን ልውላውነትን ናይ ኤርትራ ዝግህስ ዘረባ መዓልታዊ እዮም ዝጥቀምሉ ዘለዉ ኤርትራውን ዝኣክል መልሲ ዝኣክል እኳ ክንብል ኣይክእልን ምክንያቱ ማዕረቱ ስም ዝብልዎ ዘለዉ ዝኣክል መልሲ ሂብና ክንብል ኣይንኽእል ኢና ግን ኤርትራ መልሲ ትህባላ መልሲ ትህባላ ግን ኣብዚ እዋን እዚ ኣይ ቲንክ ብዙሕ እውን ክግበር ምትኻለ ዝብል እምነት ኣለኒ ከምቲ ቅድሚ ክልተ ኣዋርሕ ድዩ ዋላ ቅድሚ ዝተወሰነ ግዜ ብሚኒስትሪ ጉዳያት ወፃኢ ሃገር ኤርትራ ኣቶ ዑስማን ሳልሕ ነቶም ዲፕሎማት ኣብ ኤርትራ ዘለዎ ኣኪቡ ዝተዛረቦም ሕጂ እውን ደጊምካ መንጋር የድሊ ስለምንታይ ከም ዘድሊ ኣነ ኣብ ፅሑፍ ናተይ ኣበክስ እውን ኣስፊርየ ኣለኹ ፅንሒ ለከርየኩም እየ እንታይ ዝብል ዘሎ እዚ ሕጂ ትሰምዖ ዘለኹም ፀላእትና ኩሉ ግዜ ንኣን ኢትዮጵያ ክቃለስዋ ከለዉ ባሕሪ ዘይብላ ንክገብርዋ እዮም ዝቃለሱ ነይሮም ንኤርትራ ካብ ኢትዮጵያ ዝፈለይዋ እዚ ሪቪዥን ታሪክ ፅንፅዋይ ወይ እውን ታሪክ ከም ብሓድሽ ክትፅሕፍ ምፍታን ማለት እዩ ታሪክ ህዝቢ ኤርትራ ነፍሰ ምርኮሳ መሰል የብሉን እዮም ዝብሉና ናቱ መሰል ንናቱ መሰልሲ ድሌታቱ ንክረክብ ኣይግብኦን እዮም ዝብሉካ ዘለዉ በዓል እዚኣቶም ወይ ከዓ ኣብን ኣዳኸርቱ ናቱን ድማ እንታይ እዮም ዝብሉ ዘለዉ ንህዝቢ ኤርትራ ንገለገለ ዕሱባት ኣብቲ ናቶም ብያ ትፃወቱ ዘለውስ የኣይነ ኤርትራ ዲሞክራሲ ከምፃ ኣላ ኣቢ ክሕግዘና ይክብሉ ክትሰምዕ ከለካ ክንዲ ምንታይ ሓደ ግዜ ኣነ ንዓቢ የመስግኖ እየ ሓቂ ንምዝራብ ስለምንታይ ነቲ ኩሉ ቅድሚ ሕጂ እውን ኢለ ኣነ ነቶም ኩሎም ብስም ፍትሒ ናይ ኤርትራውያን መላገፂ ነቲ ፖለቲካ ገይሮሞ ዝነበሩ ስርቂ ጋህዲ ከም ዝኸውን ገይርዎ ምክንያቱ ምስ ኣቢ ዝፀጋጋዕ ዘሎ ዝኾነ ኤርትራዊ መበቆል ዘለዎ ፖለቲከኛ ድዩ ዋላ ዕሱብ ድዩ ብዛዕባ ኤርትራ እንታይ ድሌት ከም ዘለዎ እዩ ዘነፅረልና ዘሎ ናይ ኣብን ጭፍራናቱን ዘገርም ኣይኮነን ናይ ኣቦታቱን ናይ ባሓጎታቱን እዩ ዝገብር ዘሎ እቲ ኤርትራዊ ባህላይ ግን
ናይ ኤርትራ ዲሞክራሲ ብስም ዲሞክራሲን ፍትሕን ዝሽቀጥ ዝነበረ ጽቡቕ ኮይኑ ተጋሂዱልና ኣሎ ማለት እዩ ስለዚ ሓደ ንጹር ዝኾነ ኩነታት ንርኢ ኣለና ንልውላውነት ናይ ኤርትራ ድማ ኣብኮ ነዚ ኩነታት እዚ ኣነፂሩ ባዕሉ መሪሕዎም እዩ ነዚ ካምፔይን ዝግበር ዘሎ አቢ መሪሕዎም ስምዑ ኣብዚ እዚያ ስምዑ ላይ ኣብዚያ አሁን የሚሰጠውን አገልግሎት እንዲሰጥ ማድረግ አልቻልንም። ቀይ ባህር እኮ 30 ዓመት ነበርኛ እጅ ቀይ ባህር የዛሬ 30 ዓመት ነው። የትናንትና ታሪክ ነው። የተፈጠረው ስህተት ትናንትና ነው። ነገ ይታረማል። የሺህ ዓመት ነው። የሺህ ዓመት ያልተሞከረ ነገር ነው የተፈታው። ከዚያ ነቀይ ባህር ያሉ በደህንነት ውስጥ ነው ያለነው ወይም ስንዴ በቂ ያላመረትንም ወይም ከተሞቻችን ጎላ መልኩ ሲነገር እና ሲነሳ የነበረ ጉዳይ ስለሆነ ሰርቫይቫል ነው። ስለዚህ ሰርቫይቫል ደግሞ ማንኛውንም አይነት ዋጋ የምትከፍልለት አይነት ብሔራዊ ፍላጎት ነውና አሁን እኛ ይሄን ነገር ማሳካት የምንፈልገው በዲፕሎማሲው አፕሮች ነው። ጉዳዩ ግን እነኚህን ሶስቱን ታሳቢ ያደርገናል ብለን አንስተናል። ሌላው ደግሞ ትሬቶች ይኖራሉ። እጂ ከም ንሪኦ ዘለና እዚኣቶም ክልተ ጀነራላት ናቱ ተደመሮ ንሱ ካልኦት ኩሎም ፖለቲካዊ ሰርክልስ ናቱ ነዚ ጉዳይ ናይ ቀይ ባሕሪ ንልኡላውነት ናይ ኤርትራ ብፍላይ አብይ አሕመድ ብንጹር መንገዲ ክሒዱ ዘሎ ቅድሚ 30 ዓመት ናትና ኮይ ነይሩ ብጌጋ ዝኸደዩ ሕጂ ድማ ጽባሕ ክእረም እዩ እንታይ ማለት እዩ እዚ ቅሉዕ ኣዋጅ ናይ ኩናት እዩ ካልእ ትርጉም ወይ ካልእ ደፊኒሽን ክንበይ ንኽእል ኢና ኩናት እንተዘይጀሚሩ አብይ አሕመድ ማለት እዩ ስለዘይተዳለወ ስለዘይመቸኦ ጥራይ እምበር ንሓደ ልኡላዊ ሃገር ንሓደ ብዓለም ደረጃ ሬኮግናይዝ ዝኾነ ሃገር ትማሊ ብዝተፈጸመ ጌጋዩ ካባናት ኣልዩ 30 ዓመት ንባልኻ ናብ ጅቡቲ ናብ ሶማልያ ናብ ገለ ዝብሎ ዝነበረ ድራማ ናብ ኤርትራ ምዃኑ ንጹር ዝገበሮ ማለት እዩ ጽባሕ ክእረም እዩ ማለት ድማ ብኸመይ ኢኻ ክትርሞ ጽባሕ ክትርሞ ብሕጋዊ መንገዲ ተኮይኑ you start political process እንታይ ኢለ መሊሰሉ ኣለኹ ኣነ ነዚአን ሰለስቲአን ብሓደ ገይረ ኣብ ኤክስ ማለት እዩ ኣብን ጀነራላቱን ናይ ኩናት ኣዋጅ ኣብ ልዕሊ ኤርትራ ፈንዮም ኣለው ኤርትራ ግን መጠንቀቕታ ንዓለም ትህብ ኣላ ኣቐዲምካ መጠንቀቕታ ምሃብ ናብ ኣገዳሲ እዩ when the full test is fire it is a village that burns ጽሉል ብሓዊ ክፃወት ተጀሚሩ መን እዩ ዝጉዳይ ቀንዲ እቲ ዓዲ እዩ ዝጉዳይ ብሓዊ እንታይ ይገብር ኢሉ ኣብ ዓዲ ነቲ ኣግዶ ወይ ህድሞ እንድሕር ኣቃፂልዎ ዓዲ ምልክት ክትቃፀል ትኽእል እያ ንሱ ሓዊ እንታይ ከም ዝገብር ክፍትን እዩ ዝፍትን ዘሎ እቲ ውፅኢት ግን ዓዲ ከቃፅል ይኽእል እዩ ዝብል ናይ ኣፍሪካውያን ኣዘራርባ ኣሎ Eritrea has been warning the world Abiy Ahmed and his generals ኤርትራ ብዛዕባ ኣብን ጀነራላቱን መብዛሕትኦም እቶም ጀነራላት ናቱ ድማ ምሩኻት ናይ ኤርትራ ዝነበሩ እዮም ኢለ ፅሒፍ ኣለኹ ሓደ ሓደገኛ ኩናት ናብቲ ዞባና ንምምፃእ ይፅዕሩ ከም ዘለውን እቲ ምክንያት ድማ ልኡላውነት ናይ ኤርትራ ግዛታዊ ሓድነት ናይ ኤርትራ ዝግህስ እዩ እቲ ሓሶት ኣቢ ሓሶትን ሸፈጥን ዝጥቀመሉ ዘሎ ምቅላዕ ድማ ቀዳማይ ስራሕ ናይ ቁፅሪ ሓደ ዓሰብ ይግባአና ታሪካዊ ብፅሒት ኣለና ዝብል ስነ መጎት የምፁ false claim on Assab port, for example. They shout historic rights to Assab, yet they never filed a single case in international courts because they know they have zero evidence. So let's tell you a Assab ታሪካዊ ኣብ ህዝቢ ዶገለ ይብፅሓና ኢሎም ክህውትቱ ውዕልዮም ናይ ብሓቂ ኮመንት ዝኾኑ ነይሩ ናብ ዓለም ለኻዊ ቤት ፍርዲ ኬዝ መቕረበ ነይሩ መጀመርያ ኣብ ዩኤንዲ ኣብ ገለ ኬዝ መቕረበ ክሳብ ሕጂ ሓንቲ ኬዝ ኣየምፅአን ናብቲ ስለምንታይ ዚሮ ጭብጥ ከም ዘለዎ ስለዝፈልጥ ዝኾነ ጭብጥ የብሉን ስለዚ ብኩናት ወራር ጥራይ ከካይድ ዝኽእል እምበር ብፖለቲካዊ ብሕጋዊ መንገዲ ዝብፅሖ ከም ዘይኮነ ባዕሉ ኣረጋጊፁ ኣሎ ምስቲ ኩሉ ዝዛረብዎ ዘለው ታሪካዊ ብፅሒት ኣለና ዶ ብላብላ ዶ ገለ ዝብልዎ ዝኾነ ሰነድ ተዘልዎም ነይሩ ቤት ፍርዲ መቐለሎም ነይሩ ካብ ኩናትን ካብ ገለን ብሕጋዊ መንገዲ መቐለሎም ዓለም ምሳና ኣላ ኣሜሪካ ትድግፈና ኣላ ራሽያ ትድግፈና ኣላ እንድሕር ኮይኑ ናይ ብሓቂ ሕጋዊ ጭብጥ እንተለዎም ናብ ሕጊ መቐረቡ ስለዘይብሎም እዮም ናብ ከም ዝኸዱ ዘሎ ሓደ ካልኣይ ኢምፕቲ ቶክ ኦፍ ዲፕሎማሲ ካልኣይ ከንታይ ብሎ ብዲፕሎማስያውን ብሰላማዊ መንገዲ ኢና ነቲ ባሕሪ ንፅዕር ዘለና ሓሶት እዚ ክሳብ ሕጂ ናይ ኤርትራ ወላ ሓንቲ ግዜ እውን እንትኾኑ ብወግዒ ኣፍ ደገ ባሕሪ ይደልዩ ከም ዘለዎ ይሓተቱ ናይ ኤርትራ ይሓቱን እዮም ዘለዉ ስለዚ ብሰላማዊ መንገዲ ብንካዶ ብጅን ዕፍሪት ደዳ ይብሉ እምበር ብወግዒ ንመንግስቲ ኤርትራ ክሓቱ ኣይተራዩ ስለዚ እዚ እውን ሓደ ካብቲ ነቲ ዲፕሎማሲ መሐሰው እናተጠቀምካ ንኻልእ ዕላማ ምኻድ ማለት እዩ ሳልሳይ ድማ ዘየለ ህውተታ ናይ ወታደራዊ ዓቕሚ illusion of military strength Abiy's generals brag of power yet lose every battle against popular resistance in Amhara, Oromia and Tigray ሓያል ወታደራዊ ቅልፅም ከም ዘለዎም ንግሆም ሸትን ይፍክሩ ኣብ ባይታ ግን ኣብ ዝኣተውዎ ኩናት
ኣብ ትግራይ ይኹን ኣምሓራ ከምኡ ነበሮሞ ክሰዓሩ ኢና ሪና እምበር ክዕወቱ ኣይራናዮም ስለዚ እዚ እውን ነቲ ዓለም መንጋር ኣገዳሲ እዩ ስለዚ እቲ ኩንነት the reality Eritrea warns ኤርትራ ብሓቂ ስለምንታይ ተጠንቅቕ ዘላ ሓደ if Abiy starts war Eritrea will dismantle his weak army but the West will hypocritically cry against Eritrea ስለዚ ኤርትራ ሕጂ እውን ደጋጊማ ተጠንቅቕ ዘላ ኩናት እንተተጀሚሩ ሰራዊት ናይ ኣበነ ምስዓር ናይ ኤርትራ ክኸብዶም ኣይኮነን ምክንያቱ ሰራዊት ናቱ ኣይኮነን ምስ ኤርትራ ብኩናትን ብገለን ዝላደየ ሰራዊት እሞኻ ንዕላሙ ንሃገሩ ንርስቱን ዝዋጋእ ዘሎ ንሉላውነቱ ዝዋጋእ ዘሎ ኣብ ውሽጢ ዓዱ ትማሊ ክልተ ከላሽን ሒዞም ተበገሱ ፋኖ ይኹን ሸነ ክስዕር ዘይከኣለ ኣብ ኤርትራ መፅኡ ፍሉይ ዓወት ክጓናፅፈሉ ዝኽእል መንገዲ የለን ስለዚ ኤርትራ ነቲ ሰራዊት ዓንዲ ሕቆናቱ ከተፍርስ እያ እቲ ፀገም ግን ኣሜሪካን ኤውሮጳ ይኹን ካልእ ዓለም ኣንጻር ኤርትራ ክእው ክጅምር እዩ እገዳ ኣብ ልዕሊ ኤርትራ ከውርድ ክጅምር እዩ ስለዚ እዚ ኣቐዲምካ መንጋር ዘድልዮ በዚ ካልኣይ Eritrea may act in ways no one expects like in 1991 when Eritrean fighters shocked the world by marching into Addis Ababa ካልታይ ለሎ ኤርትራ ካብቲ ትርኢት ወፃኢ ፍሉይ ፍጻመታት ክትገብር ትኽእል እያ ኩነታት ናይ ዓቢ ስለ ዝፈልጥዎ ዓቢ ንዓሰብ ንኻለ ምስ ከደ ኤርትራ ትኽኢላ ከምቲ ናይ 91 ሰራዊታ ምናልባት ኣዲስ ኣበባ ከዓ ትኽእል ኸው and then what are you going to do እንታይ ኻ ክትብል ሽዑ ንሱ ንሉላውነታ ይደፍራሎ ኤርትራ እንታይ ክትገብር ትኽእል ዝገብረቶ ኢና ንዛረብ ዘለና ቲዮሪ ኮና ንዛረብ ዘለና ስለዚ ኤርትራ እንታይ ክትገብር ትኽእል nobody knows ጽባሕ ንጎ ሃንደበታዊ ፍሉይ መጥቃዕት ናይ ኤርትራ ምስ ኣጋጠመ ኣውያትን ካልእ ስጉምትን ከይመፅእ እያ ተጠንቅቕ ዘላ ኤርትራ ኢለ ኣለኹ ሳልሳይ ድማ Eritrean soldiers know Ethiopia's terrain like the palm of their hands any aggression will bring devastating loss for Abiy ሳልሳይ ድማ መራሕቲ ሰራዊት ናይ ኤርትራ ንኢትዮጵያ መሬታ ኩሉ ከም ከብዲዶም እዮም ዝፈልጥዎ ኣይኮነን ሎሚ ትማሊ ካብ ሳሕል መፂኦም እውን ቤን ገይሮም እዚ ብርጌድ ንሓመዱ እናተባሃለ ዝዝረብ ዘለኮ ብርጌድ ብናይ ሎሚ ሓለቓ ስታፍ ናይ ሰራዊት ናይ ኤርትራ ዝምራሕ ዝነበረ ሽዑ ብፊሊጶስ ማለት እዩ ብጀነራል ፊሊጶስ ዝምራሕ ብኣሶሳ ገይሩ ዝፈፀሞ መጥቃዕቲ እሱ እቲ ብርጌድ ንሓመዱ ዝብል ሽም ሎሚ ኣብዘይ ቦቱ ክጨማለቕ ንሪኦ ኣለና እቲ ሽም ስለዚ ትማሊ ካብ ሳሕል መፂኦም ክገብርዎ ዘይከበዶም ቅድሚ ክንደይ ዓመታት ገብርዎ ዘይከበዶም ትማሊ ድማ ኣባድ ዑኑን ኢልዎም ሰራዊት ናይ ኤርትራ ውሽጢ ዓዲ ነቲ ኩናት ዝመርሕ ዝነበረ ኢትዮጵያ ፅቡቅ ገይሮም እዮም ዝፈልጥዎ ነቲ ኩናት ድማ ትግራይ ምሶም እንተሎ ድማ ዝበለፀ ፀብለልትነት ኣለዎ ስለዚ እቲ ኩናት ተጀሚሩ እንታይ ከጋጥም ከም ዝኽእል ምግማት ከድል ኣለዎ ምክንያቱ ኤርትራ እዚ ኩሉ ትዕግስቲ ትገብሮ ዘላ ነቲ ኩነታት ስለዚ የንብቦ ዘለዎ ይኮኑን ካልሳይ ታሎ the truth ተሓቂ ድማ እንታይ ኤርትራ continues to call for peace sovereignty and stability ኤርትራ ንሰላም ንሉላውነት ንርግኣት ትፅዋዕ ኣላ ናይ ዓቢ ዕሽነትን ዕንደራን ድማ እንታይ ይፈጥራሉ ነቲ ከባቢ ነቲ ዞባ ኣብዘይ ወፅእ ኩናትን ዕግርግርን ክእትዎ እዩ ሕብረት ኣፍሪካን ዩኤንን ድማ ነቲ ዘሎ ኩነታት ርዮም ንዓቢ ጠጠው ከብልዎ ይግባእ ስለዚ እቲ ኩነታት ኣውዒድ ናይ ዓለም ንማሕበረሰብ ዓለም እዚ ግን ኤርትራ ፈሪሃ ወይ ርዕዳ ጥራይ ትገብሮ ዘላ ዘይኮነስ ኤርትራ ብትክክል ነቲ ኩነታት ኣብ ባይታ እንተመፅኡ እውን ነቲ ኩነታት ክቅይር ዝኽእል ስጉምቲ ክትገብር ፀገም የብላን ስለምንታይ ግን ከምኡ ክንብል ንግደድ ኣለና እዚ ስምዕዎ ይነገር የነበረው ዛሬ በይፋዊ መግለጫዎች በከፍተኛ ባለስልጣናት አንደበት እየተነገረ ነው። በአንድ በኩል ኢትዮጵያ የባህር በር ጥያቄዋ የህልውና ጉዳይና ታሪካዊ መብት ነው ስትል በድፍረት ትናገራለች። የአሰብ ወደብ ስም ከዓመታት ዝምታ በኋላ በድጋሚ በአዲስ አበባ የፖለቲካ ኮሪዶሮች ውስጥ በኃይል እያስተጋባ ነው። በሌላ በኩል ኤርትራ ይህንን ኃላፊነት የጎደለው የጦርነት ነጋሪት መጎሰምና የታሪክ መዛባት ሲል በንቀት አጣጥለዋለች። ይህ ተራ የዲፕሎማሲ ውዝግብ አይደለም። ይህ በ2018 በታላቅ ተስፋ የተፈረመውን የሰላም ስምምነት መሰረት የሚፈታተንና ሁለቱን ሀገራት ብቻ ሳይሆን መላውን የቀጠናውን ሰላም አደጋ ላይ የሚጥል አዲስ የፍጥጫ ምዕራፍ ነው። ዛሬ ከዚህ የቃላት ጦርነት ጀርባ ያለውን ጥልቅ የታሪክ ቁርሾ፣ ስውር የፖለቲካ ስሌቶችና እዚ ንሪኦ ዘለና እቲ ሓይሊ ባሕሪ ናይ ኢትዮጵያ ዝበሃል ዝነበረ ኦፊስ ናቱ ኣመሪቑ ብብርሃን ጁላን ካልኦት ሰራዊት ናይ ኢትዮጵያን ዝርከብሉ ዘለው ኩነታት ኢና ንርኢ ዘለና እዚ ድማ ሓደ ካብቲ ፒአር ንብሎ ፒአር ስታንት ወይ እውን መናወራ ንምግባር ዝገብርዎ ዘለው እዮም ሓይሊ ባሕሪ ኣመሪቕና ኦፊስ ናቱ ተኸፊቱ ምስቲ ናይ ዓሰብዶ ናይ ገለዶ ዝብልዎ ዘሎ ኣጀንዳ ድማ ምስ ኣተሓሒዝካ ክረአ ከሎ ንሪኦ ዘለና ኩነታት ኢና ንርኢ ዘለና እቲ ናይ ሓይሊ ባሕሪ ቤዝ ዝምረቐሉ ዘሎ እዩ ሓይሊ ባሕሪ ናትና ክብገስዶ ናብ ባይታ ናብ ዓሰብ ገፅና ገሊኦም ጀነራላት ድማ ናብ ዓሰብ ገፅና ልብናን ዓይንና ናብኡ እዩ ዘሎ ኣብ ዝብልብሉ ዘለው ኩነታት ዘርኢ ኩነታት እዩ ዘጂ ኣቃሊልካ ክረአ ዝኽእል ኣይኮነን ነቲ ክኸድዎ ዝፍትኑ ዘለው ዕንደራ ንዑ ዘጉልዕን ዘራጉድን ኩነታት ኢና ንርኢ ዘለና
برقص زي حيل بحري ناتهم قال سبات يكبلوا قونيهم حيل بحري أقويمهم كو بمنقد الصوماليا ونكو كأتو زخلوا منقد اللويو زبل زربانيرو well as a matter of fact that's not possible معناته هذا كابتوم نتي memorandum of understanding زجبره زي مسبحي زبال نايشعو ناي سومالي لاند president زنبره أنتي زبل هذا أقداس حق وتيلو سدما the former president of Somaliland مسبحي stated in an interview with an outlet called Somali Chronicles that Somalia became victorious regarding the dispute among Ethiopia, Somalia and Somalia over the maritime access agreement there. So انتهي يزبل زلو وقدانا هيك بحري زقبر زنبري أكايدا أبي أحمد مس سومالي لاند مزيم مسبحي أبي أحمد كفرارم كله ويون نك memorandum of understanding ويون نبوعل نكخدو تبغسوك وزدخلو بمنقدنا سومالي لاند أفتق بحرك نباكمينا 10 كيلومتر ولا ون حيل بحرك تنصلوا تدخلوا نسخاتكم جن كم هجر تقبلونا لكم زبل زربانيرو اوكي حجي الزربازي سلمنتاي زي تعوتن زبل بسنكي ابي احمد اثيوبيا نتكوننا تقبل زي كاله نسوماليا كم تعوت كوينا مغنيات سوماليا لولاونت ناي سوماليا زدفر حيلي يلن بزبل زتماغودتو نحنا ن3 عامات حوسنا صخينا زنبرنا نعم سناديل قبرنا بلنا أبس لزي أبيي تكونتات زي كالي بمبال كابتي MOU سومالي لاند زي كوني أبي أحمد كم زهدمن سوماليا نمانكس سوماليان هاجر سوماليان لما كم زعوتو 5 قبروا من يزنا قرزلو As agent Ayu, the report also mentioned that Bihi pointed out Ethiopia had been warned that it could lose its African Union headquarters if it implements the agreement. The African Union, the Arab League, and the Organization of Islamic Cooperation have stood by Somali regarding the agreement, and particularly the significant influence exerted by Arab countries ensured that the agreement was not implemented according to his statement as further. ስለዚህ አብይ አሕመድ ነቲ ኩነታት ክቕፅሎ ዘይመረፀ ድማ ሶማልያ ሓያል ዲፕሎማስያዊ ጭዋዳ ስለዝገተረት እዩ እንታይ እሱ ድማ አብይ አሕመድ እንድሕር ካብ በዚ መንገዲ ቀፂሉ ሕብረት ኣፍሪካ ካብ ኢትዮጵያ ክእለ ምዃኑ መጠንቀቕታ ከም ዝመፅኦ ብመን ድማ ብኣረብ ሊግ እቲ ኣረብ ሊግ ዝበሃል ዘሎ ማለት እዩ ነቲ ማሕበር ናይተን ዓረባውያን ሃገራት ሶማል ኣካል ናቱ ስለ ዝኾነት ከምኡውን ኦርጋናይዜሽን ኦፍ ኢስላሚክ ኮኦፐሬሽን እዚ እውን 5 ሃገራት ዘለዎ ናይተን ሃገራት እስላም ኮኦፐሬሽን ማለት እዩ have stood by Somalia regarding the agreement ከምኡ ድማ እተን ካልኦት ሓይልታት እውን ምስ ኢትዮጵያ ምስ ሶማልያ እዮም ጠጠው ኢሎም ነይሮም ስለዚ ዲፕሎማስያዊ ዓወት ንሶማልያ ዘረጋገፀትሉ ኩነታት እዩ ስለምንታይ ግን ንሓንቲ ከም ሃገር እውን ዘይኮነት ሶማሊላንድ ሃገር ኣይኮነትን ሶማልያ ድማ ድኽምቲ ሃገር እያ ወታደራዊ ዓቕሚ ናይ ሶማልያ ድኹም እዩ ስለምንታይ ኣቢ ንሓደ ድኹም ሃገር ኤርትራን ሶማልያ ናይ ተወዳድሮም ኒኻ ኤርትራ እዚ ሓያል ሃገር እዩ ንነፍስና ከነፀባብቕ ኢልና ኣይኮነን this is fact እዚ ሓቂ እዩ ኤርትራ ብወታደራዊ ዓቕሚ ኣዝያ ሓያልን ዓባይን ሃገር እያ ኣብ ቀርኒ ኣፍሪካ ዝሓየለ ወታደራዊ ዓቕሚ ከም ዘለዋ ዘካትዕ እውን ኣይኮነን ሕጂ ሶማልያ ግን ከም ሃገር ክትቀውም ዘይከኣለ ዘላ እያ አብይ አሕመድ እሙኻ ዝገጀፈ ኣብ ደገ ባሕሪ ዘለዋ ሶማልያ እያ ስለምንታይ ኢትዮጵያ ምስቲ ኣብ ከም ዩኤን ኮይና ዋትያቶ ዘላ እሞ ገለለ ብኸሙ ብኡ ከይዳ ብሓይሊ ኣብ ደገ ባሕሪ ከተምፅእ ዘይከኣለት ስለምንታይ ናብ ሓደ ልኡላዊ ሃገር ናብ ኤርትራ ገፃ ትኸይድ ኣላ ንዝብል ሕቶ መብዛሕቲ ግዜ እቲ መልስናቱ ንፈልጦ ኢና ንዕቀት ኣብ ልዕሊ ማሕበረሰብ ዓለም ንዕቀት ጥራይካ ኣይኮነን ናብ ኤርትራ ዝግበር ስጉምቲ ኣጆኹም ዝብሎም እምበር ዝእግዶም ወይ እውን ኣንፃሩ ንኤርትራ ደው ኢሉ ዝማጎተላ ሓይሊ ስለዘየለ እዩ ተርዲኹም ኣለኹም ኤርትራ ሓደ ዓቢ ውድብ ናብዚኣ እንድሕሪ ከይድኩም ወይ ኣለኹም ኢሉ እገዳ ክገብረሎም ዝኽእል ኢትዮጵያ ስለዘየለ እዩ ስለምንታይ እዚ ድማ ኤርትራ ብዓለም ለኸ ኩሉ ግዜ ምስ ተወፅዐት ምዃና ክንፈልጥ ኣለና ሳላ ሓይሊ ዘለዋ እያ ደው ኢላ ዘላ እምበር ብዓለም ተኻሒዳ ኤርትራ ሕጂ እውን ኣብ 2025 ተመሳሳሊ መድረክ ንርኢ ኣለና ሶማሊላንድ ዝበሃል ኣነ ብወለንታይ ንዓይ ምሳይ እቶ እናበለ ከሎ ዓለም ሙሉኒ ንኣቢ ከጠንቅቕዎ ከለዉ ንልኡላዊ ባንዴራ ናቱ ኣብ ዩኤን ተኺሉ ንዘሎ ሃገር ንኽወርድ ባዕሉ ቅድሚ 30 ዓመት ዝተጋገናዮ ሕጂ ክንእርመ ኢና ክብል ከሎ ዝኾነ ይኹን ስጉምቲ ይመፅእ የለን ተዲኹም ኣለኹም ዩኤን ይኹን ሕብረት ኣፍሪካ ዝኾነ ነገር ዝሃቦም የለን ዝኾነ ይኹን መጠንቀቕታ ዝሃቦ ወግዓዊ መግለፂ የለን ስለዚ እዚ ንሪኦ ዘለና ኣብይ ኣሕመድ ኣሻዲንዎ ዘሎ ሓይሊ
ኣብ ኤርትራ ዝግበር ዕንደራ በማሕበረሰብ ዓለም ብዩኤን ይኹን ብሕብረት ኣፍሪካ ዝመፁ ዝኾነ ይኹን ኮንሲኮንስ የለን ነዚ ስለ ዝኣመነ እዩ ኣብ ልዕሊ ልኡላውነት ናይ ኤርትራ ኣሽከዕላል ዝፃወት ዘሎ and that's why ድማ ንሕና እዚ ዘሎ ኣቃውማ ናይ ኢትዮጵያ በዚ ሕጂ ዘላቶ ኣቃውማ ቀሲና ክንሓድር ዘይንኽእል ዝብል ኤርትራዊ ሓቂ እዩ ምክንያቱ ማሕበረሰብ ዓለም ሕጊ ናይ ዓለም ኢንተርናሽናል ሕጊ ከትሕነና ከም ዘይክእል ንፈልጥ ኢና ኣቢ ብዝኾነ ይኹን መንገዲ ናይ ኤርትራ ኣይከውን ግን whatever happens ድሕሪ ኮይኑ ማሕበረሰብ ዓለም ውፃእ ክብሎ እገዳ ከውርደሉ ኣይንፅበን ኢና በንፃሩ ከጣቅዓሉ ንኤርትራ በቃ ከሲርኩማ ይኹም ኪድ ተረፈኩም ሓዝዎ ይገለ ክብሉና ኢና ክንፅበ ንኽእል ምክንያቱ ኣብ ኤርትራ ቅኑዕ ዝኾነ ፍርዲ ፈሪዶም ኣይፈልጡን እዮም እዚ ሕጂ ከም ኤርትራዊ ክትሕርን ይገብረካ ሓድነትካ ክትሕይል ይገብረካ ፀላእትካ እዚ ኢትዮጵያ ዝበሃል ዘይኮነ ብዓብዩ ማሕበረሰብ ዓለም እውን ሕጊ ናይ ዓለም ድብልዎ ዶ ገለ ድብልዎ ዶ ኤርትራ ኣብ ምጥፋኣቱ ዘይኮይኑ ንኤርትራ ንሉላውነታን ንናፅነታን ኣብ ምክልኻል ዝሕግዛ ከም ዘይኮነ እዩ ዝነገር ሓደ ምናልባት ኣብዚ ካልእ ሰብ እንታይ ኢሉ ፅሒፍ ነይሩ ዓብድሰላም ጉለት ዝብል ኣብይ ኣሕመድ ናብ ኤርትራ ገፁ ናብ ሓደ ልኡላዊ ሃገር መጥቃዕቲ ክገብር እየ ዝብሎ ዘሎ ምናልባት ክንጥንቀቕ ክንክእል ኣለና ሃንደበትነት ናብ ሶማልያ ገፁ መጥቃዕቲ ክገብር ይኽእል እዩ ምክንያቱ ንሓደ ልኡላዊ ባንዴራ ዘሎ ብዓለም ደረጃ ስጉምቲ ምውሳድ ማለት እንታይ ፀቕጢ ክመፅኦ ከም ዝኽእል ይፈልጥ እዩ ስለዚ ክንዱ ፀቕጢ ክመፀሉ ዘይክእል considering if Prime Minister Abiy Ahmed openly speaks of attacking an independent country like Eritrea it may serve as a strategic decoy. This raises a possibility that the real focus might be on another target such as Somalia, particularly Somaliland region, which could be perceived as more vulnerable. ስለዚ ዝገብሮ ዘሎ ሓደ ልኡላዊ ሃገር ክሃርም እየ ዝብል ክዛረብ ፀኒዩ ንሱ ሓደ ናይ ዓለም ለኸ ተቐባልነት ዘሎ ሃገር ካብ ምህራም ኣብ ደሓን ዝኾነ ወታደራዊ ዓቕምናቱ ደሓን ዝኾነ ከምኡ ድማ ብዓለም ደረጃ ድማ ደሓን ዝኾነ ፀቕጢ ክመፀሉ ዝኽእል ናብ ገፁ ስጉምቲ ክወስድ እውን ይኽእል እዩ ስለዚ ሶማልያ እውን ክትዳሎ ኣለዋ ዝብል ዘረባ ኢና ንሰምዕ ዘለና ናይ ኣቢ ካልኩሌሽንስ ብዙሕ ክንዛረበሉ እንተታት ክንገብረሉ ኣይንኽእል ኢና ቢካዝ እቲ ኩንነት እዚያስ ክስምዕዋ أبي أحمد صلاتين زبولم حيلات بتري أتنقيهم نزحلف معلتات مسكولهم لعلوت عزز سراويتن سأتان أبعصو عدراش آخباك نيوت مالي مجلس دلونات زرقحت قدما ميستر لوم دما دلونات حيل آيرو بفوليت عزيبولهم بزحات نتوم كابي إيرتراز وهابو زلو قبر مرستات سعيبهم كوينات كل حكم زخليهم زتنقو زلهم قدما ميستر أبي أحمد لومي أبا موافري حيل آير ترخيبو دحر زكايرو تعزبتيم صلاتنا أبلعنا كوينات تجميرهم ندحريت عين ملسينا كفولت ألوميلهم أتقدما ميسر ناير حقن قربان صلاتي زبولم حيلتات بجيجا قبل اليوم كويناتن تتجمرهم نزي بلعلنا زمكت حيل عير زحبن علنا عيلهم نحنا كوينات عين دلنا أنت خنقنا أنت مسيمنام نايت زمن تكنولوجيز تعاد حيل عيرنا زت أمام من بركي بس حلو زيرمام زخور عيك قبل تزاريبهم عزاز حيل عير إثيوبيا جنرال إلما مردس بوغنم عام حيل عير نعبي خيركم زلوا يجلسهم زيكم زلون كل دما مع خل سلت أنا حيل بحري إثيوبيا بفيلد مارشال برهان جلات مريقلام إثيوبيا نايك قدم ودبك أي بحري نابو نبر نختم لس استفلالي بروجكتات الناس رحت كم تركب منيستر مكلخال إثيوبيا جليس ألام أكل نايز عرتها زخنة مع كل سلطنام حيل بحريم حالف تسراويت مكلخال حيلتات استاف حفشاو كفلتاتن تحت أعزز حيلتات مكلخال عبز ترخبول تمريقم دايركتوريت مهندسنا مكلخال سراويت إثيوبيا ليتنال جنرال دستا عبتش بوغنم بحفشا التحديد نسمع لنا الأما انتهي مخانو دما أبزيا مدرخ زيا نتصوريو إرتراغن ملسي باتو اللي نزي سغيلا أيكون انتريو زلا إرترا تملس على حركة بتزهب تملس زيو ومتكل أبز حلفك أنا بأوارح أنصار إرترا صعقون استودبن زي ما تقكاد صنح الله ببوليتيكا وقوم في استلخفون حقوق أجنداتات اللو من تطابعات مقابرياتات نيترا كم تتناخويت قروا بالتامسيلهم صلولون مقبع كهكنو صنيحهم اللهم ازي أكلن مقصلتان نايتي ناسنتنا أبنتسم بلالو سماتاتنا بحبنا بنذكرلو كمون بحت مسكرن مجمار حرنتا وقالسي أبنا بعلالو وقتي زرئي وبهريات إري إنفلونزا سلازخونا بزح زقر ما يكونن يقداس مرزام زمتهم شاق زي انت تعاقن انت سفحن انت تاريخن شططاتن زمسكرو دمقون سنودن هاقراو متكال إيرترا نزباو رقاتن متحققازن كبرز كوتو ايكل انتراي زي كونه أقدمتي كم برهان صحي كوع زبالة حكي هقاقيو بوليسي زمدناتات وطاي إيرترا أبسنيت حبراو ربحة سلام مكببارن أبيتن كمون زي متقتاب أوشتاو قدياز تمركوسيو نايلم استراتيجياون
ኣብ ዞባዊ ሽርክነትን ምምላእን ዝተሰረተ እዩ እዚ መትከል እዚ ሓድሽ ኣይኮነን መንግስቲ ኤርትራ ብቀጻሊ ዝገለጾን ዘረጋገጾን ኣብ ሃገራዊ ቻርተር ዝሰፈረን እዩ ኣብዚ ሃገራዊ ሰነድ እዚ ናይ ወጻኢ ፖሊሲ ኤርትራ ንሰላም ምርግጋእን ምትሕግጋዝን ዞባናን ዓለምን ከም ዘገልግል ብድሙቕ ቃላት ሰፊሩሎ ብተወሳኺ እንደዛ ነው ያለው የማነ ገብረ መስቀል መሰረታዊ ችግር ፖለቲካውን እየተረዱት አይደለም ጂኦፖለቲካውን እያወቁት አይደለም ስለዚህ በየቀኑ ዛቻና ማስፈራሪያ በጀነራሎቹ በኩል እያደረጉ ነው ያሉት እንወራለን እያሉ ነው ያሉት ወታደራዊ ዝግጅት እያደረጉ አሁን ወራሪ ማን ነው የሚባለው ኤርትራን አይታችሁ ከሆነ ዲያር ሪዘርቭድ እንወራለን እናረጋለን የጦርነት ዝግጅት እያደረግን ነው ወዘተረፈ ምናምን አይሉ ዲያር ወይ የተዘጋጁ ነው የጦርነት ዝግጅት አለ ቦት ሳይድ ምንም ከሚባል የለም ዝግጅት እያደረጉ ግን ጦርነት ለማድረግ ዝግጅት እያደረግን ነው የሚል ነገር ካንደበታቸው አይወጣም እያሉ ያሉት ራሳችንን ለመከላከል አናንስም ራሳችንን እንከላከላለን እምትል ነገር ብቻ ነው የሚናገሩት ያ እዚ ናይ ብሓቂ እዚ ጋዜጠኛ ዝለንቀነ ጽቡቕ ዝኾነ ስራሕ ይሰርሕ ዘሎ ንዓና ንክሐጉስ ኢሉ ይኮነን እቲ ናይ ፋኖ ሓይሊ እቲ ናይ ኣምሓራ ሓይሊ ክንደምንታይ ነቲ ናይ ኤርትራ ኮዝ ወይ ናይ ኤርትራ መርገፂ ይድግፎ ከም ዘሎ በዚና ንፈልጥ እዚ ከዓ ዝያዳ ንኢትዮጵያ ክድፋኣልና እንደሊና ምክንያቱ እንታይና እንደሊ ንሕና ከም ኤርትራውያን ኣምሓራ ብፍጹም ኣብ ጎና ኣቢ ከም ዘይከውን ከምቲ ኣብ ትግራይ ዘሎ ወታደራዊ ዓቕሚ ይኹን እቲ ህዝቢ ነቲ ኩናት እንተኾነ ምስማዕ ንማይ ንኸውን ኢና ተደየለ ድማ ኣብ ዓድና ቦታና ሃገርና ክልልና ንኩናት ናይ ኣቢ ክኸውን ከም ዘይክእል ዝዛረብዎ ዘለው እዚኦም ናይ ኣምሓራ ናይ ፋኖ ድማ ተመሳሳሊ ኢና ንርኢ ዘለና which is good ኤርትራ ዝኾነ ይኹን ናይ ኩናት ቋንቋ የብላን ዝፍክር ዘሎ ኩናት ክጅምር ዝኽእል ዕግርግር ዝገብር ዘሎ ተሃዲድ ዝገብር ዘሎ ኣቢ ፅባሕ ንጎ ነዚ ኩናት መን ጀሚርዎ ምዃኑ ፍሉጥ እዩ ኤርትራ ክልቲኦም ወገናት ነቲ ኩናት ዝኣክል ምድላው ኤርትራውን ዝኣክል ምድላው ጌራ ኣላ ነቲ ኩናት ክትመክቶ ዘኽእላ ነገር ኣለዋ ግን ኣይትዛረብን እያ ዘላ ኤርትራ ስራሓ እያ ትገብር ዘላ ኩናት ከም ዘይትደልን ኣብ ልዕልያ ቅስቀሳ ይግበር ከም ዘሎን እያ ትዛረብ ዘላ እዚ ጽቡቕ ዝኾነ መረጋገፂ እዩ ሓንቲ በዚ ወገን ካብዚ ለንቀነ ዝግበር ዘሎ ተሃዲድ ዝተባሃለ ዘረባ እስከስምዑለይ ካልኣዩ ወገን ኣፍ ደገ ቀይሕ ባሕሪ እያ መሸም እቲ ናይ ማይ ፖለቲክስ ክንብሎ ከለና ነዚ ናይ ፈለግን ነዚ ማይ ባድ ናይ ቀይሕ ባሕርን ዝምልከት እዩ ኣብኡ ከምቲ ብፆተይ ዝበልዎ ብፍላይ ሜጀር ጀነራል ድዩ ዋላ ብሪጋደር ጀነራል ተሾመ ገመቹ ዝበላ ኣገደስቲ ነጥብታት ኣለዋ ጀነራል ተሾመ ገመቹ እንታይ ይገሊፁ ኣብቲ ኣብ ዝዛረቦ ዝነበረ ካልኦት ጀነራላት ተዛረቦ እንታይ እዩ ፍልይቲ ነገር ነጊሩና ከምቲ ሓንቲ እቶም ኣሕዋተይ ዝብልዎ ዝነበሩ ነቲ ትረኻ ጥራሕ እዩ ዝኽብርግ ዘሎ ንሰማይ ይብሉ ነይሮም እሞ ኣነ ግን ሰለስተ ነገራት ካብኡ ተረድአ ፍልይ ዝበላ ካብቲ ናይ ቀደም ፍልይ ዝበላ ኩነታት ነይሩ ሓንቲ ዶክተር ሳምሶን ገሊፅዋ እዩ እንታይ እዩ ዝብል ነይሩ ንሱ ታሪካዊ ዝብል ናይ ቀደም ዝነበረ ፅውፅዋ እዩ ሕጂ እውን ንሕና እዩ ደጊምዎ ስለዚ ገና ካብኡ ከምዘይወፁ ኣብቲ ታሪካዊ ተጠቃምነት ኣለና ብታሪክ ናትና ዝነበረ ዝብል ኣይወፁም ሓደ እታ ፍልይቲ ግን ዲስታንስ ፋክተር ትብል ኣምፅዋ ቅድሚ ሕጂ ብዙሕ ግዜ ኣይገልፅዋን እዮም ነይሮም ኣህጉራዊ ሕጊ ዝፈቅዶ ካብኡ ንላዕሊ ቀረባ ኢና ዘለና ናይ 60 ኪሎ ሜትር ትብል ፕሮናውንስ ገይርዋ ስለዚ እዚኣ ሓንቲ ሓዳሽ ናሬሽን ከዓ ይውስኹ ከም ዘለዉ ይድርዕዎ ከም ዘለዉ እቲ ናይ ሰርቫይቨር ናይ ቁጠባ ሕቶ እዩ ዝብል ናይ ቀደም ዝነበረ እዩ ኣብተን ብድሕሪአን ዘለዋ ክልተ ነጥብታት ግን ዳርጋ ሓደሽቲ እየን ሕጂስ ኩሉ ሰለስተ ሓደሽቲ ዝመስላ ነጥብታት ኣምፅኡ ኣሎ እታ ሳልሰይቲ እታ ራብዓይቲ እንታይ ዝብላ ኣብ ቀይሕ ባሕሪ ኮይኑ ንሃገራዊ ስግኣት ይኾነና እዩ ኣብኡ ኮይኖም ሎምሲ ባሊስቲክ ሚሳይልስ ካብኡ ኮይንካ ክትትስ ትኽእል ኢኻ እዩ ዝብሉ ስለዚ ንሕና ኣብቲ ኣፍ ደገ ፀኒሕናስ ክንከላኸል ክንክእል ኣለና ዝብል ይምፅዋ ነታ ናይ ናሽናል ኢንተረስት ምስቲ ኣህጉራዊ ሕግታት ገለ ዘይከይድ ናይ ገዛ ርእሶም ትንተና እዮም ዝገብሩ ዘለው ድሓር ክምለሳ የገንሳ ሓምሸይቲ ብህዝቢ ዘይተመርፀ መንግስቲ እዩ ኣፍ ደገ ባሕሪ ኣከልኪሉና እሞ ክሳብ ሕጂ ዓዊልና ይተዛረብናሉን እዚ ግን ሕጂ ዓዊልና ክንዛረበሉ ክንጅምር ኢና ኣብ ዲፕሎማሲ ከዓኒ ክንሰርሓሉ ኢና እዩ ዝብል ዘሎ ንመን እዩ ንኤርትራ ልኡላውነት ዝሓበ ኣብ ሕቡራት መንግስታት
ሕጋዊ መንግስቲ ኣይነበረን ግዜያዊ መንግስቲ እዩ ነይሩ ዝብል እዩ ሕጂ ማይ ክዕቆራ ይኽእላ ድን ክንትንትነን ንኽእል ኢና ንዓይ ብዙሕ ማይ ክዕቆራ ዝኽእላ ዓበይቲ ጉዳያት መሲለን ኣይተረኣያንን ግን ከዛርባ ዝኽእላ ጉዳያት እየን ሕጂ እንታይ ዝርኢ ዘለኹ ግን ሓደሽቲ ነገራት እንዳወሰኹ ይኸዱ ከም ዘለዉ ተረዲኤ ከም ትሪእዎ ዘለኹም እቲ ኩነታት ኩሉ ኤርትራዊ ብዘይ ገድስ ቤናይ ሰርክል ናይቲ ፖለቲካ እዩ ዘሎ ነዚ ኩነታት ብቐረባ ይከታተሎ ከም ዘሎን ቅዱስ ኤርትራዊ ኤርትራ ትምልከተኒ እያ ትግባአኒ ሃገረይ ዝበለ ነዚ ናይ ኣብያ ኣካይዳ ብቐረባ ክከታተሎ ግዴታ ከም ዝኾነን ብጀካቶም ሓውታት እያን ኣብ ፖለቲካ ድማ ዝኸሰሩ ተዘይኮይኑ ነዚ ናይ ኣብያ ኣካይዳ ኩሉ ሰብ ይከታተሎ ኣሎ ብቐረባ ድማ ይዛረበሉ ኣሎ ካልእ ጎን ጎን እዚ ኩነታት ዝኸይድ ዘሎ ድማ ንስማዕ ፋኖ ብሔራዊ ኃይል አፋባና የአማራ ፋኖ ህዝባዊ ድርጅት አፋድ ወደ አንድነት ለመምጣት የጀመሩት ንግግር ውጤታማ እንደሆነ እየተነገረ ነው። ምናልባትም በቅርቡ ሁለቱ የአማራ ፋኖ አደረጃጀቶች አንድነታቸውን በማረጋገጥ በአንድ ውህድ የፋኖ ፖለቲካዊና ወታደራዊ መዋቅር ስር ሊሆኑ እንደሚችሉ ነው አንከር ሚዲያ ያገኘው መረጃ የሚያመላክተው። ሰሞኑን የአማራ ፋኖ ብሔራዊ ኃይል የቋራውን ቃል ኪዳን በማደስ ዳግም መዋቅሩን ወደ ሙሉ የትግል እንቅስቃሴ ለማስገባት ከስምምነት ላይ መድረሱን ተከትሎ ንሪዮ ዘለና ናይ አምሓራ እቲ ሓድነት ናይ አምሓራ ሓበራዊ ግንባር አቂምካ ነቲ ዘለዎም ፍልልያት አቂሞም ብሓደ ድል ክዳለው እንተኽኢሎም ብሓደ ክፀምዱ እንድሕር ክኢሎም ብሓደ ክሰርሑ እንተኽኢሎም ዝበለፀ ዕድል ከጋጥሞም ከም ዝኽእል እዮም ዝርድኡ ዘለው ስለምንታይ ከም ይርድኡ ኣለው ኤርትራ ኣብይ ኣሕመድ ናብ ኤርትራ ገፁ ክጥምት ከሎ እዚኣ ፅቡቅ ጌርና ክንሕዛ ክንክእል ኣለና ኣብይ ኣሕመድ ናብ ኤርትራ ክጥምት ከሎ ንኣምሓሩ ብፍላይ ነቲ ፋኖ ሓደ ዓብይ ዕድል ገይሩ እዩ ዝርኦ ዘሎ ባይ ዘ ወይ ብናቶም ኣረዳዳየ ዘረበኩም ዘሎ ብናትና ኣይኮነን ናትና ረብሓ ኣይኮነን ንሱ ግን ናቶም ረብሓ እንታይ እዩ እንተተኻኢሉ ኣብይ ኣሕመድ ምስ ኤርትራ ክዋጋ ይደልዮም ሰብ ረዲኹም ኣለኹም ኣብይ ኣሕመድ ሰራዊቱ ወሲዱ ምስ ኤርትራ ክዋጋ ውግእ ክጅምር ይደልዮም ስለምንታይ ዝበለፀ ዕድል ክፈጥረሎም ስለ ዝኽእልንዖም መንግስቲ ኤርትራ ክገድፎ ከም ዘይክእል ንኣቢ ይፈልጡ እዮም ኣብ እንድሕር ሒዝዎ ንሳቶም ስለምንታይ ብሓደ ክኾኑ ኣለዎም ምክንያቱ እቲ ዝበለፀ ዕድል ንኢትዮጵያ ንከመሓድርዋ እንድሕር ኮይኖም በቲ ዘላታ ኣካይዳ ከመሓድርዋ ኮይኖም ብሓደ ሓድነት ክገብሩ ክኽእሉ ኣለዎም ኣትሊስት ንኢትዮጵያ ድዮም ከመሓድሩ ነቲ ኣምሓራ ከመሓድሩ ሓድነት ክገብሩ ኣለዎም ምክንያቱ ንክመፆም ዝኽእል ሓደጋ ጥራይ ዘይኮነስ ነቲ ከጋጥሞም ዝኽእል ዕድል እውን ንክጥቀምሉ ኮይኖም ተመቃቂልካ ክሰልጠካ ከም ዘይክእል ስለዚ ንሳቶም እናተኣሳሰሩ እንድሕር ከይዶም ንኤርትራ ዝበለፀ እዩ ገለገለ ሰብ ኣሎ እንታይ ዝብል እቶም ናይ ኣምሓራ ፋኖ ኸ ብዛዕባ ኤርትራ ፅቡቅ ይሓስብ እዮም ዝበለካ መን ኢሎም ፅሕፍለይ ኣለዉ ወይ እውን ጀዋር ምስ ኣምሓሩ ምስ ልደቱ ኮይኖም ብሓደ ክሰርሑ ከለዉ ንሳቶም ካብ ኣብዪ ሕሽዮም ዝበለካ መን ኣሎ ዝብሉን ኣለዉ ፅቡቅ ሓሳብ እዩ ፅቡቅ ሕቶ ፅቡቅ ግምትን እዩ ኣነ ኸ ንሶም ይሕሹና ደይለየ ኣብዪ ኣሕመድ ኣብዚ እዋን እዚ ታንክን ባንክን ሒዙ ኣሎ ኣብ እንድሕር ተኣልዩ ንኣቢ ከምዚ ሕጂ ኮይንዎ ዘሎ ንክኸውን ክንደይ ግዜ ወሲድሉ ኣሎ 7 ዓመት ወሲዱ እዩ ኣብ ከምዚ ደረጃ በፂሐ ኣለኹ እናበለ ዝፍክር ዘሎ ሓድሽ ስርዓት ናብታ ኢትዮጵያ እንድሕር መፅዩ ግዜ ብዙሕ እዩ ዘድልዮም ኤርትራ ከደቂሳ ኣይኮነትን ክፅበዮም ካብ 2018 ክሳብ ሕጂ ኤርትራ ዝኣክል ምድላዋት ከም ዝገበረት በዓላቶም እቶም በዓል ፎሬን ፖሊሲ ድዩ ዋላ ካልኦት ክፅሕፉ ከለዉ ተቀላጢፎም ድሕሪ ገዳ ናይ 2018 ምስ ተላዓለሎም ተቀላጢፎም ካብ ራሻ ናይ ርሑቁን ናይ ዓበይቲ ሚሳይላትን ካልእ ዓበይቲ መሳርያታትን ከም ዝገዘ ኣብ ዝሓለፈ ፅሑፍ ናቶም ኣውፅኦም ነይሮም ስለዚ ኤርትራ ነቲ ኩነታት ስቂኢላ ኣይኮነን ተጠቂማትሉ እያ ዝሓለፈ 7 ዓመት ናይ ኣቢ ኤርትራ ብጀካታ ኣብ ትግራይ ዘጋጠመ ንኤርትራ ዓበ ኩናት ዘይኮነ ማለት እዩ ድሕሪኡ ኤርትራ ኣብ ሓውሲ ሰላም እያ ዘላ እዚ ማለት እንታይ ማለት እዩ ዝኣክል ምድላዋት ንክትገብር ህዝባ ካብቲ ዝነበሮ ፀገማት ወፅዩ ሓደ ጀነሬሽን ሓደ ወለዶ ናይ 6 ዓመት ማለት ህዝቢ እውን ይቀያየር እዩ ዴሞግራፊ ናይቲ ሃገር ይቀያየር እዩ ስለዚ ኣብዘን ዝሓለፋ 6 ዓመት እንተሪእናዮ እውን ደረጃ ናይ ስደት ናብ ጎደል ይኸይዱ እምበር ናወስኺ ኣይከደን ከምቲ ቀደም ኣብቲ ግዜ ገዳ ዝነበረት ወረቃቅቱ ናብ ኤሮጳ ከም ድሌቱ ስለ ዝነበረ ሰብ ከመይ ይውሕዝ ነይሩ ሎሚ ካብኡ ናቡ ዝሓሸ ኮይኑ ይስማዓኒ ክብል እኽእል ኣነ ስለዚ ኤርትራ ካብኡ ናቡ ከተተንፍስ ክኢላ እያ ዋላ እውን ብዓይኒ ቁጠባ ዝኣክል ምትዕረያ ተገይሩ እዩ እንታይ ማለት እዩ ነፍሲ ወከፍ ሰብ ንረብሑ እዩ ነፍሲ ወከፍ ሓይሊ ተጋሩ እውን ንረብሖም እዮም ፋኖ እውን ንረብሑ እዩ ሸነ እውን ንረብሑ እዩ ንሕና ግን መን ዝያዳ የርባሓና ኣወዳዲርካ እዩ ክልተ ዓይነት ውድድር እዩ ምስ መን ዝያዳ የርባሓና ካልኣይ ድማ መን ዝያዳ ስጋኣት ይፈጥረልና ትርኢ ስለዚ
እዞም ካልኦት ሓይልታት ንዓና ዝያዳ ስጋት ክኾኑ ይክእሉን እዮም ምስ ግዜው ክኾኑ ይኽእሉ እዮም ይነበነው ግን ንሕጂ ንሳቶም ስጋት ክሳብ ዝኾኑ ንሕና ደቂስና ይኮንና ክንፅበ ስለዚ ዳትስ ዋይ ድማ ኩሉ ግዜ ኣብዚ ዋን እዚን ኣብዚ መፅእ ቀረባ ግዜን መን ዝያዳ ከወፃእካ ክትርግትክል ኣለካ በዚ መልክዕ ድማ ፋኖ ፅቡቅ ኣሰላልፋ ይገበር ኣሎ ክብሉ ከለዉ ፖለቲካዊ ኣቃውማ ናቶም ኣብዚ ሕጂ መድረክ ምስ ናትና ዝገጣጠም ስለዝኾነ ንፋኖ ክንድግፍ ነቲ ናይ ትግራይ ሓይሊ ክንድግፍ ንዓና ዘዋፅኣና ስለዝኾነ ብከምዚ ዓይኒ ኢኻ ድማ እቲ ነገራት ክትርእዮን ከተንብቦን ዘለካ እናቐፀልና ንኸይድ ናብ ትግራይ ገፅና ኣብ ልዕሊ ኤርትራ ዝካየድ ዘሎ ወታደራዊ ፍርሓት ይቕፅል ኣሎ ክብል ሚኒስተር ዜና እቲ ሃገር የማነ ገብረ መስቀል መንግስቲ ኢትዮጵያ ከሲሱ ኣብ ቀረባ እዋን ካብ ግድብ ኣባይ ኣብ ዝተፈነወ ቃለ ምልልስ ኢትዮጵያ ናይ ጥንቲ ዘበን ሕቶ ኣባይ መሊስናዮ ኣለና ናይ ቀረባ እውን ጉጉይ ውሳነ ቀይሕ ባሕሪ ድማ ክንህርሞ ኢና ምባሉ ንብዙሓት ሓለውቲ ቀይሕ ባሕሪ ሕቶ ዘልዕል ኮይኑ ኣሎ የማነ ገብረ መስቀል ኣብ ኤክስ ገፁ ከም ዝበሎ ሰብ መዚ ብልፅግናን ተኸተልቶውን ኣብ ልዕሊ ኤርትራ ወታደራዊ ፍርያት ከካይዱ ባህጊዙ ከም ዘለዎም ዘመላኸተ ዳግማይ ወደብ ቀይሕ ባሕሪ ንምሓዝ ዘለዎም ድሌት ዘርኢ ሓበሬታ ይውዝዑ ኣለዉ ክብል ገሊፅ ኣሎ ንልዕሊ 2 ዓመታት ኣፅዩ ፀንሐ ርክብ ኤርትራን ኢትዮጵያን ኣብዪ ኣሕመድ ናብ ስልጣን ምስ መፀ ተመሓይሽ ወታደራዊ ብሓፈሻ እቲ ኣጀንዳ ናይ ኤርትራ ቀዳማይ ኣጀንዳ ኣብቲ ኢትዮጵያ ዝበሃል ዘሎ ኮይኑ ዘሎ እዩ ስለዚ እዚኣ ሓንቲ ኣገዳሲት ዘለናዮ መድረክ ኣገዳሲ መድረክ ኣብ ልዕሊ ምዃኑ ብኩሉ መንገዲ ምክትታል ዘድልዮ ኣርእሲ ምዃኑ ማንም ዝስሕቶ ኣይኮነን ስለዚ ናይ ፋኖ ኣቃውማ ንፋኖ ብሓደ ዝኾኑሉ ዘለዉ ንሕና ብቐረባ ንከታተሎ ንዓና ኣገዳስነት ዘለዎ ስለዝኾነ ናይ ፋኖ ደገፍ ክንብ ኣለና ልዕሊ ኩሉ ድማ ደጊሞም ደጋጊሞም ዝፅሕፍዎ ዘለዉ ንኢትዮጵያውያን ዝሕብር ስራሕ ኣይትስርሑ ኤርትራውያን እናበሉ ኣክቲቪስትስ ናይ ፋኖ ኣብ ኤክስ ተደጋጋሚ ክፅሕፉ እየ ዝርኦም ዘለኹ እንታይ እዮም ዝብሉ ንሕና ብዝተኻለና መጠን ንኣቢ ካብ ፋኖ ክንፈልዮ ካብ ህዝቢ ኢትዮጵያ ክንፈልዮ ኢና ንፅዕር ዘለና ካብ ህዝቢ ኣምሓራ ካብ ህዝቢ ኦሮሞ ካብ ህዝቢ ትግራይ ከምኡ ድማ ካብ ብዓብዩ ካብ ኩሉ እቲ ህዝቢ ክንፈልዮ ስለንፅዕር ዘለና በጃኻትኩም ንስኻትኩም ከም ኤርትራውያን ረብሓናትኩም በቲ ትገብርዎ ዘለኹም ንዓቢ ስለትፀሉ ኢትዮጵያ ክንብትና ኢና ኣባይ ግድብ ክንሃርሞ ኢና እናበልካ ትፍክሮ ዘለኻ ሰባት ንዕኡ ኣኪቡ ኣቢ ኢትዮጵያውያን ኣብ ጎኑ ንክኾንዎ ዕድል ስለዝህብ ልዑል ጥንቃቐ ከድልዩ ንቕሓት የድልዮ እዩ ኣቢ ክወጥቀልካ ክደሊ ትኽእል ኢኻ እቲ ትገብሮ ዘለካ ኣብ ሶሻል ሚድያ ግን ንኣቢ ዝሕይል እንድሕሪ ኮይኑ ንኤርትራ ትጠቕማ ይኮንካን ዘለካ ትጎድኣ ዘለካ ገለገለ እኳ ደይመደ ኢሎም ንኤርትራ ክጎድእዋ ኢሎም ዝገብሩ እዮም ኣነ ንመን እየ ዝያዳ ዝብል ዘለኹ ነቶም ካብኡ ናብ ዕብይ ዝበለ ፅልዋ ዘለና ካብኡ ናብ ዕብይ ዝበለ ተሰማዓነት ዘለና ልዑል ጥንቃቐ ክንገብር ኣለና ናይ ኢትዮጵያ ምብትታን ይኹን ናይ ካልእ ናይ ኢትዮጵያውያን ጉዳይ እሱ ንዓና ዝምልከት ጉዳይ ኣይኮነን ንሕና ኤርትራ እንታይ ኢና ንደሊ ዘለና ኣብዚ እዋን እዚ ኤክስክሉሲቭሊ ኣብን ኣዳኸርቱን እዮም ስጋትናትና እሶም እዮም ቶም ፀላእትናትና እምበር ህዝቢ ኢትዮጵያ ወይ ህዝቢ ኣምሓራ ወይ ህዝቢ ኦሮሚዮ ወላ ህዝቢ ኦሮሞ ኢልካ ምዝራብ እውን ጥንቃቐ የድልየ እዩ ስለዚ ሓደ ሓደ እውን ኣይነው ኤርትራውያን ሰባት ስለዝኾኑ ይሓርክዮም ግን ብዙሕ ግዜ ጋላ እናበሉ ዝፀርፉ ኣብቲ ናተይ ነቶም ንዓይ ዝምልሱ ለኢትዮጵያውያን ጋላ ገለ እናበሉ ይፀርፍዎም እዮም መይበቲ ጋላ ዝበሃል ንብዙሓት ሰባት ዝትንክፍ ከይከውን ከዓ ይፈርህ ኣነ ዝደሊ ዘለኹ ኣቢ ኣይዞሌትድ ክኸውን ክንፀል ዳ እምበር ደገፍ ኣብ ህዝቢ ክረክብ ከምዘይክእል ክንገብር ክንክእል ኣለና ሕጂ ናብ ናይ ትግራይ ቁሩብ ክንርኢ እሞ ድሕሪ ናብ ናይ ኤርትራ ክሰግር እየ ዝተሃደሰ ወረደ ዝተረኸበሉ ኣኼባ መራሕቲ ወሓት ከም ዝተኻየደ ፍልፍላት ሓበሬታ ረጋጊፆም እቲ ኣኼባ ኣብ ወሳኒ ብሄራዊ ኣጀንዳታት መሰረት ዝገበረ ከም ዝኾነ ተሓቢሮሎም እቶም ፍልፍላት ሓበሬታ ካብ ትግራይ ከም ዘረጋገፅዎም እቲ ኣኼባ ኣብ ክልተ ዝተኻየደ ኮይኑ ኣብ ከተማ ኣክሱምን መቐለን እዮም እቲ ኣቐዲሙ ካብ 26 ክሳብ 29 ናሓሰ ዝተኻየደ ኣኼባ መራሕቲ ወሓትን ጀነራል ታደሰ ወረደ እውን ዝተረኸበሉን ኣብ ከተማ ኣክሱም ዝተኻየደ ኮይኑ እዋናዊ ኩነታት መሰረት ገብረ እግዚኣብሄርን ኣብዚ እዋን እዚ መንግስቲ ብልጽግና ኩናት ክኸፍተልና ይዳሎ እዩ ዘሎም ስለዚ እኹል ምድላዋት ክንገብር ኣለና ዝብል ሓሳብ ኣቕሪቦም በዓል ኣቶ ዓለም ገብረ ዋህድን ዶክተር ፍስሓ ሃብተወፅንን ዶክተር ሰሎሞን ኪዳንን ዝርከቦም ጉጅለ ዋሕድ ድማ ከምኡውን ፕሬዚደንት ጀነራል ታደሰ ወረደ ዘለዎም ኩናት ኣየድልየናን እዩ ብመሰረት ስምምዕነት ፕሪቶርያ ሰላማውን ዲፕሎማስያውን ብዝኾነ መንገዲ ክሳብ መወዳእታ ክንውድእ ኣለና ዝብል ቋም ነይርዎም ይብሉም እቶም ፍልፍላት ኣብዞም ሰላም ዶ ይሕሸና ኩናት ዝብሉ ክልተ ኣጀንዳታት ኣብ ዝወሃበ ድምፂ ድማ ንኩናት እኹል ምድላው ክንገብር ኣለና ዝብል ሓይሊ ስዒሮም ንኩናት ምድላው ክግበር ተወሲኑ ኣሎ ክብል እዮም እቶም ነዚ ሓበሬታ ዘካፈሉና ፍልፍላት ገሊፆም እዚ ድማ ኣብ መንጎ መሪሕነት ህወሓትን ኣፋላይ ቋም ከም ዘሎም ብግልፂ ዘመላኽት ኮይኖም ብዓብዩ ድማ እቲ ንኩናት ምድላው ክግበር ኣሎ ኢሉ ብድምፂ ብልጫ ሳዕሪ ሓይሊ ምህላዎም ከቢድ ስጋኣት ኣብቶም ዝተፈለየ ሓሳብ ዘለዎምን ዝተሰዓሩን ኣመራርሓም እቲ ውድብ ፈጢረሎም እቲ ከም ንሪኦ ዘለና ተጋሩ ህወሓት ብፍላይ ነዚ ኩነታት ሕጂ ብቐረባ ይከታተሉ ከም ዘለዎን ሓንቲ ኣገዳሲት ቪድዮ እዚያስ ከስምዖ ተዓጢቁሎ ፀረ
TDF ድሮን ተዓጢቁሉ ፀረ ድሮን ተዓጢቁሉ ስለዚ እቲ ትግራይ ዘሎ ወታደራዊ ሓይሊ ከምቲ ናይ ቀደም ዘይኮነስ ዝያዳ ቫልዩ ዘለዎ ስትራቴጂካዊ ሓያል ዝኾነ ሰራዊት ህንፅ ኣሎ ትግራይ እዚ ሰራዊት እዚ ናይ ትግራይ ድህነት ድማ ምስ ማንም ሓይሊ ኩናት ገለ ንምውላዕ ዘይኮነ መጻኢ ዕድል ናይ ትግራይ ዝውስን ሰራዊት እዩ መጻኢ ትግራይ ዝውስን ሰራዊት ማለት እዩ ኣብ መጻኢ ትግራይ ብዙሕ ኮንሰፕት አለው ብዙሕ ሓሳባት አለው ብወገን ኢትዮጵያ አለው ብወገን ኤርትራ አለው ብወገን አምሓራ ብወገን ዓፋር ድላዓል ሕቶታት አለው እዚ ሕቶ እዚ በብመድረኹ ዝምለስ ሕቶ እዩ ግን ተዛዓበየ ነጥብ ንዓና እንታይ እዩ ኣብ ትግራይ ዘሎ TDF ዝበሃል ሓይሊ ካብቲ ናይ ሕወሓትን ካልኦትን ሓይሊ ነፃ ኮይኑ እቲ ናይ ምግባር ዓቕሙ ሓይሉ ብዘመናዊ ኣፅዋር ይዕጠቕ ምህላው at the same time ድማ ናይ ትግራይ ሓይልታትን ናይ አምሓራ ሓይልታትን ኮኦርዲኔት ገይሮም ንናይ ፌደራል መንግስቲ ዓቕሚ ምድኻም ጥራይ ዘይኮነ ፌደራል መንግስቲ ብኻልእ ንዝደልዩ ነገራት ኣብ ምዕጋድ ድማ ዓቢ ተራ ኣለዎ እቲ ኮመንት ሓሳብ ተረዲእኩም ኣሎ ማለት እዩ ኣብ ትማልን ብቐትማልን ናይ ዓፋር ነፃነት ግንባር ዝበሃል ኣሎ ናይ ዓፋር ነፃነት ግንባር ናይ ኢትዮጵያ ዓፋር እዩ ሕቶ ናይ ነፃነት አልዒሉ ኣሎ ሕቶ ናይ ነፃነት አልዒሉ ኣሎ ዓፋር ኢትዮጵያ ነፃ ሃገር ክኸውን ብሪፈረንደም ብድሌቱ ተደልዩ ምስ ጅቡቲ ተደልዩ ምስ ኤርትራ ህዝቢ ዝወስኖ ውሳኔ እዩ ስለዚ እቲ ናይ ዓፋር ምንቅስቃስ ባዕሉ ኣብ ሰመራ ዶ ገለ ኢሉ ኣብ ድፈጠሮ ሽግር ካልእ መዘዝ ሒዙሉ መፅኡ ኣሎ ቅድሚ ዓመት ገለ ነጊረኩም ነይረ ናይ ዓፋር ምንቅስቃስ ሲምፕሊ ኣብ ሓደ ዋላ ናይ ኤርትራ ዶ ናይ ዓፋር ገሌልካ ትውድኦ ነገር ኣይኮነን ናይ ዓፋር ምንቅስቃስ ካብዚ ንሪኦ ዘለና ናይ ወጣባ ዘረባ ኣብ ዝዋን እዚ ካብ ዓዲ ስለ ዝመፀ እውን ኣገዳሲ ሓበሬታ ክህልዎ ከም ዝኽእል ግምት ኣለና ኣነ ስለዚ ኣይ ዶንት ኣድ ኤኒ ኮመንት ዝብላ ዘሎ ከም ዘለዋ ናባኹም ሕሊፈ ኣለኹ ኔክስት ሓንቲ ላለን ቀን ዝወፀት ድሕሪዮም ናትና ክሰግር እየ አባ ነበር ፕሬዚደንት ትግራይ አቶ ጌታቸው ረዳ አቶ ጌታቸው ረዳ ነበር ጊዜያዊ መምሕዳር ትግራይ ናይ ሕዚ ድማ አማኻሪ ቀዳማይ ሚኒስትር አብይ አሕመድ ዝኾነ አቶ ጌታቸው ብስንኪ ዘጋጥሙ ናይ ጥዕና ፀገም ንሕክምና ካብ ኢትዮጵያ ወፃኢ ከም ዘሎ ተፈሊጡ ኣሎ ካብ መፋርቅ ወርሕ ነሓሰ ጀሚሩ ካብቲ ሃገር ከም ዝወፀ ዝተገለጸ አቶ ጌታቸው ረዳ ኣብዚ ሕዝዋን ኣብ ሕቡራት ዓረብ ኤሚሬትስ ዱባይ ሕክምና ይግበረሉ ከም ዘሎም ምንጭታት ሓበሬታ ጸብጺቦም ኣሎም አቶ ጌታቸው ቅድሚ ሕዚ ብፀገማት ጥዕና ኣብ ኣውሮፓን ሕቡራት ዓረብ ኤሚሬትስን ሕክምና ሓቲቱ انت نبر نيروم يخون نبر أبز حزوان زلو حكم ناوز أنو حت زي تلمدم نوبي حجزة كم زوسده منج ردات عنو تبو كم زي اللي يوزن الجرزلو well this is also another thing من هالبات بزعبو بزوح لي تزرب جن بزوح speculate كن جبراين دلنينا نغطل نابير تراجز هنسجرينا مجمر ياجن بزي أجد داسيت كنجمر نابير ترا سيراك فلي كأنه ممسي لهم حالتي بالرزعبة مرجع ناي نروي ناي زعامة زي خزاري بيو تي مرجع نسوني ناميج الرشام حالتي سلافز مرجع زوار دراز اللو سلفتات تاني مانوان ساقاموان بزعبانا بزعب سلمت بزعب أفريقاوان بزعب إيرتراوان زلون مركزي نوتصوريو سازي ربحانا زحلوها سلفتات مثلنا زخبرا سلفتات كنمرز اللابو زي شلت بحال نگار يكونن تولدر أبس انكر ودر سلازلو زخانة تخون تمسي عبي تركم كلوايو نحنا هم إيرتراوان أبز هاجر درجان أسد 5 عامت نبيرنا لنا أبز حلفة 5 عامت غابيرنا حقق يرنان زنبرنا سباتنا أبز حلفة حدة عامتات كن نتي نتنا خبرن نتي نتنا أبركتون زنقعو يمناوين سلفتات أنصار إيرتراوين أنصار أفريقاوين أنصار سهلمتي زمته كايد سلازلو دمسنا بمحاب تركم زلو تراخ نبركت اللابو حدرخم بسوني توم زي مرزكم زلهم كتكم كتمرزو أنا روحانا زحلوان ز كراخلان تنايت سجام ز بحالا سلفتات أربعة بارتن إسفنين حنت خباتن مريض الله سخاتكم كان عن ويكاني روحاتنا خبرو زخلو مثلنا خبرو زخلو كتمرزو اللابو سلام حالتي صبو تشاو
ሲራክ ክፍለ ዝበለኩም ሰሚዕኩም ኣለኹም ስለዚ እንድሕሪ እቲ መንግስቲ ዘሸግረካ ኣሎ ወይ እውን ፅቡቕ ንዓኻ ረብሓኻ ዝቃወመካ እንተሎ እቲ ዕድል ክትረክብ ከለኻ ፅልዋ ክትገብር ትኽእል ኢኻ ብርግፅ እንታይ ዝብል መንፈሲ ዝመፀካ ንሓደ እንድየ ገለ ትብል ኢኻ ናትካ ናይ ካልእ ተደሚሪቱ ውፅኢት ድመፅእ ስለዚ እቲ መሰል ዘለኩም እቲ ዕድል ዘለኩም ተጠቐሙሉ እቲ መግለፂ ድማ ምናልባት ንሲራኩም ብውልቁ ክትሕትዎ ትኽእሉ ዝኾነ መብርሂ እንተደሊኹም እዚኣ ከም ዘላታ ከም መሓላልፋ እያ ዝፈቱ ንቐፅል ኤክስ እዚኣ ለንቀነ እውን ኣጋጢማ ዘላ ስምዕዋ ተሪስካ ናይ ብሓቂ ሰባት ጌርካ ተዋስኦም ከምዚኣ በሉ ኢልካ ከምዚ ዝመሰለ መፅሓፍ ግን ብሓቀኛ ሰባት ጌርካ ኣይትፅሕፎን ኢኻ ንገረ ምፅኢኻሲ ከምዝን ከምዝን በል ንኣማኒኤል ኣምፅኢኻሲ ኣብ መንጎኦም ደቂስካ ፅናሕ ንክስቶ ከዓ ከምዚ በል ኢልካ ነዚ ኩሉ ሰብ ነዚ ኩሉ ህያው ሰብ ከምዚ ግበር ኢልካ ሰሪዕካን ወዲብካን ከምዚ ዓይነት መፅሓፍ ኣይፀሓፍን እዩ ፈፂሙ ኣይከኣልን እዩ እዚ መፅሓፍ እዚ ነባሪ መፅሓፍ ሓንቲ ሕንቅሊተይ ዝፈትሐልና መፅሓፍ እዩ ሓንቲ ምስኣ ንፅሓፍ ታሪክና ሲ ንፅሓፍ ካልኦት ከይፃወትሉ ምእንቲ ክሳብ ሕጂ ክፃወትሉ ፀኒሖም ሕጂ ብከምዚ ዓይነት ደረጃ ክግለፅ ከሎ ብዘየማትእ መገዲ ሓደ ዘደናግር ዝነበረ ኩነት ብከምዚ ዓይነት ተገላልዩ ክቀርብ ከሎ ሓደ ዓወት ይሞኒ መኮነን ሓደ ዓብ ነገር ገይሩ ይኸይዱ በዚ ምክንያት እዚ ሎሚ ናይ ሓዘን ዘይኮለስ ናይ ሴሌብሬሽን ምስድራ ቤቱ ናይ ውዳሴ ናይ ሴሌብሬሽን ናይ ተሕጓስ እዩ ሓደ ደራሲ ንከምኡ ዝመሰለ ደራሲ ብሓዘን ኣይኮና ንዝክሮ ብሓበንና ንዝክሮ ከም ትሪእዎ ዘለኹም ኣቶ ኣለምሰገድ ተስፋይ ብምክንያት ናይ ሞት ኣቶ መኮነን ደራሲ ናይ ሓንቲ ኣገዳሲት መፅሓፍ ኣብ ተፈላለየ መድረክ እውን ክዛረበላ ሰሚዐ ኣለኹ ድንገት ኣብ ዓጋመት ትብል ብዛዕባ ናይ ሞት ናይ ዓሊ ብርሂም ሓደ ዓብዪ ወታደራዊ ክኢላ ዝነበረ ኤርትራዊ ተጋዳላይ ንዕኡ ትገልፅ ዝያዳ ኣብቲ መፅሓፍ ትረኽብዋ ትኾኑ ግን ኣቶ ኣለምሰገድ ኣብ ካልእ ግዜ ክዛረበላ ከሎ ስለሰማዕኩ እየ ኣብዚ ቀረባ ግዜ ስለዝሞተን ናቱ ዝኽሪ ዝተገበረይ ነይሩ ካብተን ኩለን ዝበለን ግን ታሪክና ንፅሓፍ መፃወቲ ናይ ካልእ ከይከውን ብፍላይ ነቲ ናይ ሰውራ ወለዶ ዝተሓሳስቦ ዘሎ እዩ ነፍሲ ወከፍ ሰብ ወላ 6 ገፅ ሒፉን ተገዲፉን ፅቡቅ እዩ ምክንያቱ እቲ ታሪክ ነፍሲ ወከፍ ስለዝነብሮ ዝነበረ እቲ ናይ ሰውራ ወለዶ ድማ ዝያዳ እቲ ዶኩመንትድ ክኸውን ዝኽእል ናይ ሰውራ ወለዶ ቅድሚኡ ዝነበረ ወለዶ እውን እቲ ናይ ዘበን ናይ ጣልያን ዝነበረ ናይ እንግሊዝ ዝነበረ እውን እሱ እውን ኣበይ ሞክርከብ ኮይኑ እምበር ብዙሕ መተሓሳሰብ እውን ይህብ እዩ እዚ እዚኣ መልእኽቲ እዚኣ ነቲ መዋቲ መንግስቲ ሰማይ የዋርሶ ንስድራ ቤቱ ድማ ምሉእ ፅንዓት እናበልና ነቲ ለበዋናቶም ከመሓላልፈልኩም ስለ ዝደለኹ እየ ንቐፅል ኩነታት ፕሮጀክት ኣባይቲ ንገር ተባሃልኩ ክነግር መንግስቲ ኣፃፊፉ ወዲኡ ንኩሉ ዝረኣኹሞ ቀያሕቲ ፓላስታት ፊት ስፔስ ዘሎ ናይ ብዙሕ ፓላስታት ኣሎ ናይ ቦንድ ገለ ዝብሎ ተወዲኡ ተፃፊፉ ፊኒሽን ማለት እዩ መፋትሕ ኣዳልዩ መንግስቲ ዝኾነ ኮሚቴ መሳሊ ወይ ሓደ ቤት ፅሕፈት ከፊቱ ንዋናታት ከርክብ ኣብ ምድላው ኣሎ እዚ ሓደ ዜና እዩ ዓብ ዜና እዩ ተጓቲቱ ነዊሕ ግዜ ወሲዱ ምክንያቱ ምስቲ ንኤርትራ ዘጋጠማ ናይ ቁጠባ ፀገም ምስቲ ሳንክሽን ወዘተ እቶም ነቲ ህንፃታት ክሰርሑ ዝኣተው ኩባንያታት ገለመለ ድማ ሕፅረት ናይ ዶላር ምስ ኣጋጠመ ውዕላቶም ክፈርስ ግድን ስለ ዝነበሩ እቲ ኮንስትራክሽን ደው ክብል ድማ ግድን ስለ ዝነበረ ብኸምኡ መልክዑ መንግስቲ ብዘለዎ ዓቕሚ ብሓይልታት ብዜጋታቱ ገይሩ ለመም እንዳበለ ኣብ ፍፃመ በፂሕዎ ኣሎ ንዋናታቱ ክዕደልካ ኣብ ቀረባ ግዜ ምድላዋት ወዲኡ ኣሎ ማለት እዩ እቲ ኩሉ ገዛውቲ ባዕለይ ዜረ ከይደርየ እየ ኣጋጣሚ ምሳና ፊሒራ ነይሩ ፊት እንዳፊሒራ ብጎኒ እንዳፊሒራ ዘሎ ብሙሉ ድሕሪ ኤክስፖ ደሎ ብድሕሪ ማይ ጨሆት ደሎ ብሙሉ ወዲኡ ኣብ ምድላዋት ኣሎ ማለት እዩ Okay, yeah, this is a major good news ናይ ብሓቂ ፅቡቕ ነገር ፅቡቕ ዜና እቶም ኣብዚ ፕሮጀክት እዚ ዝነበርኩም እንኳ ኣብዚ ብቅዓኩም ምክንያቱ ንስኻትኩም ገዛ ብምግዛእኩም ወይ ገዛኹም ብምርካብኩም ኣብ ኣስመራ ይኹን ኣብቲ ህዝቢ ኤርትራ ዓብ ለውጢ ከምፅእ ምክንያቱ እዞም
ነዚ ገዛ ገዚኦም ዘለው ስድራ ቤቶም ኣብ ኣስመራ ተኻርዮም ድዮም ኣብ ዝኾነ ቦታ ኣለው ንሳቶም ስድሮም ናብዚ ገዛ እንድሕር ኣምፂኦሞ ናይ ገዛ ዕድላት ክፍጠር ከም ዝኽእልን እቲ ፀቕጢ ናይቲ ገዛውቲ ዓብይ ነቲ ፀቕጡ ዘሎሲ ኣብ ምርሃቡ ዓብይ ተራ ክፃወት ዝኽእል ኮይኑ ይስማዓኒ ስለዚ ናይ ብሓቂ ዘሐጉስ እዩ ኣይሆብ ኣብ ዝቐረባ ግዜ እዚኣ እውን ፅቡቅ ኮይና ዶኩመንትድ ኮይና ቪድዮ ክስራሕ ኣለዋ ዲስ ኣር ጉድ ኒውስ ከምዚ ጉድ ኒውስ ድማ ኢና ሞር ካብ ኤርትራ ንደልዮ እቲ ሕማቅ ኩሉ ግዜ ስለ ዝቕድም ነቲ ፅቡቅ ክስርሓሉ ኣሎ እዛ ከባቢ እዚኣ ሓንቲ ካብቲ ናይ ኣትራክሽን ሰባት ብዙሕ ግዜ እናሰኣሉ ገለ ከፀባበቕ ፅብቕቲ ኮይና ተላ ኮይና ገለ ካብቲ ፅቡቅ ናይ ኤርትራ ዝረኣየሉ ቦታ እውን ክኸውን ስለ ዝኽእል ኣም ሪሊ ሃፒ ፎር ዲስ ታንክ ዩ ወጣ ባ ክብለ ይደሊ ኣነ ተማሂረ ፍርያለ ተማሂረ ፍርያለ እውን ብሰላም ተቐቢለ ሕጂ ግን ኣብኣ ተማሂርና ኣበይ ንምደብ ኩባንያ ህንፃ ሰገን ተመዲብና ኩባንያ ህንፃ ሰገን እውን ፍርያለ ቁርባ ይስራሕ ኩሉን ካብኡ ምስ ወፃኹም ዝተምሃርኮ ኣብኣ ኩሎም ማሽን ሰቂሎምና ኣብ ማሽን ትራስካቫተር ተሰቂለ ትራስካቫተር ን5 ዓመት ዝኸውን ሰሪሕ 5 ዓመት ዝኸውን ሰሪሕ ትራስካቫተር ካብኡ እዚአን ብጫ ዳምበር መፅየን መብዚኣ ክትስቀል እያ ካብ ኣብዚኣ ውረድ መብዚኣ ተሰቂሎምኒ ሕራይ ለውን ኣብኡ ተሰቂለ ስጋ ሕጂ ዕለፍ ዘለኹ ዋስ ኣብ ዳምበር ኮይና ይሰርሕ እታ ፍርያለ ብዙሕ ተማሂራ እያ ዳምበር ኣይሰርሐውላን ኣቤት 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 ዋዕ እትብ ሰባት ኣብ ኤርትራ ዘለዋ ኣዴታት ኣሓትና ዝገብርዎ ዘለዋ ፍሉይ ነገር እዩ ኣሚን ያ ኣሚን ዩ ካን ሴይ ማኒ ቲንግስ በት ኣዴታትና ካብን ስለ ዝመፃና ኣዴታትና ናይ ብሓቂ ሓርበኛታት እየን ነይረን ምስቲ ዘለወን ሜንታሊቲ ናይ ፃዕራ ኣብ ኤርትራ ከምዚ ኢለን ኣብቲ ምዕቡል ማሽነሪታት ከምዚ ኢለን ክጓያ ክትሪአን ከለኻ ዘገርም እውን የብሉን ምክንያቱ እቲ ናይ ጉልበት ናይ ካልእ ዝሰርሖ ዝነበራ ካብኡ ስለ ዝኸብድ ዝነበረ እዚ ግዳ ምልክት ጥራይ ዘድልየካ ስለዚ ናይ ብሓቂ እዚ ዓይነት ገፅ ናይ ኤርትራውያን ድማ ዝያዳ ደስ ክብለና ይግባእ ኣነ ደስ ይብለኒ ከም ዝክሪ ከለኹ because this is inspiring it's not always ብጉልበት ጥራይ ዘይኮነ ቴክኖሎጂ እውን ክምዕብላ ክትሪአን ሽባኪና ማራ ድሌት ነይርኒ ማለት እዩ ካብኡ ከዓ በዚሕ ከኒሎም ከዓ ኣብ ማሽነሪ ፀጊዖምና ማለት እዩ ማሽነሪ ከዓ ተማሂርና ከዓ ብሃይዌይ ኣምፂኦምና ማለት እዩ ከዓ ክሰር ክመሃር ከለኹ ኣፅቡቅ ብጣዕሚ ድሌት ነይርኒ ማኪና ክሕዝ ድሌት ነይርኒ ኣብቲ ኮርስ ካብ ሳባ መፅና ሰገን ተመዲባ ሰራ ከለኹ ክሕዛ ከለኹ ደስ ኣይብሉኻንን ዙርያንን እቲ ባህላዊ ክዳንንን ምስቲ መኪናንሲ ዝኸይድ ዶ ይመስል ግን it's really really nice and inspiring ኣብ ኤርቲቪ ላትኩም ከድኩም ስምዕዋ ከምዚ ነዚ መስላ ዘናሓትና ኣዴታትና ናይ ብሓቂ ደስ ዝብል ክምለሰ እዛ ቪድዮ ግን ንግረ መንገዲ ምሳት ትኸይድ ካብ ደቂ ኣንስትዮ ከይወፃኹ ከለኹ እዛ ሓፍትና ነቕፋ ፕሬስ ፖስት ገይርዋ ነይሩ ንሚልካ ተስፋይ ኣብ ሚስ ግሎብ ንዓውታ ብምባል ኣውፂዋ ነይሩ ስለዚ ነዛ ሓፍትና እቶም ትኽእሉ ኣብቲ ናይ ነቕፋ ፕሬስ ኣለኩም ሓበሬታ መብዛሕትኡ ግዜ ባንዴራ ኤርትራ ክብሪ ኤርትራ ከንፀባርቑ ንዝኽእሉ ምሕጋዝ ንነፍስና ኢና ንሕግዝ ዘለና ንዓዳ ንሕግዝ ዘለና ይመስለና እምበር ነቲ ሽም ኤርትራ ብሕማቕን ብኣሉታን ጥራይ ዝጥቀስ ብፅቡቕ ንክጥቀስ ስለ ዝገብሩልና ዘለው ናይ ብሓቂ ዝሕጉስ እዩ እዚ እውን ከነብሎ ይግባአና ካልእ ምስኣ ተሓዝ ኣቢለ እውን ክበኩም ዝደሊ እዚኣ ደስ ኢላትን እዛ ስእሊ እዚኣ ኩሉ ግዜ ካብ ደገ ዝመፀ ወይ ካብ ገለ ዝመፀ ጥራይ ሰላም ክበሃሉ ንርኢ እቶም ኣብ ኤርትራ ዘለው ሲ መን ሓደ መዓልቲ ኩሎም ከምዚ ኢሎም ስድሮም ፅቡቅ ግዜ ክሕልፉን እምነየሎም ናይዞም ንኣሽቱ ወለዶ ናይቶም ኣብ ኤርትራ ኣብ ግንባራትን ገለን ዘለው ናቶም ሓጎስ ክንርኢ ከለና ድማ ዝያዳ ምሶም ክንሕጎስ ይግባእ ኣነስ ይሕጉሰኒ እዩ ስለዚ this is one of the good pictures ከምዚ ዓይነት ስእልታት ካብ ኤርትራ ክወፅእ ንደሊ ኢና ኣነ እንተረኺበ ደፍነት ኣነ ሸር ክገብሮ ይደልየ ከምዚታት ቪድዮ ብፍላይ ብመንገዲ ዩቱብ ኣውፅዎ መንገዲ ምክንያቱ ኣብ በዓል ቲክቶክ ስለዘየለኹ ኣይርዮን እየ ኣነ ኣብ ቲክቶክ ብፌስቡክ ብዙሕ ኣይርዮን እየ ኣብ ዩቱብ ተኮይኑ ግን ክንሪዮ ንኽእል ኢና ካልኦትን ክሪእዎ ኩሉ እዮም ግን ዝያዳ ሰብ ካብ ቲክቶክ ስለ ዘሎ ኣብኡ እንተገበርኩሞ ፅቡቅ እዩ ግን it's beautiful ካብ ኤርትራ ዝወፅእ any kind of footage ንዓይ ደስ ዝብለኒ እዩ ምስቲ ህዝብና ዘለዎ ኩነታት ክንርኢ ከለና it's beautiful it's nice ናይ ስድራ ቤታት ኣብ ኤርትራ ዘለዎ ንርኢ ኣለና I don't know I have no idea እቲ background story እንታይ እዩ ግን ናይ ዓድና ስለ ዝኾነ እታ ቪድዮ ጥራይ ሸር ክገብራ መሪፀ ምሳኻትኩም ናይ ሆፕ ካልእ ስድራ ቤታት እውን ተመሳሳሊ ክኾነሎም ናይ ሎሚ ኣርእስቲ ምዘን ኣዴታትና ኣብ ቅንያት ናይ ቅዱስ ዮሃንስ ስለ ዘለና ምስዚ ዝተገበረ ናተን ኩነታት ደስ ኢሉኒ ፅቡቅ ርኢና ፅቡቅ ሰሚዕና
I hope عدنا سلام كون ناي أبي تهديد فخران ما عمي خكترف كوينات ندلي كونان سلامنا ندلي معبالينا ندلي قسقاسينا ندلي كل زدل خايو سلزي كونت رايمبر كوينات زدلي ارتراويلن سلزي I hope عامة السلامن فقرن قسانة رهواني قبرلنا كويناتن ورا كويناتن دمكابانا أرحيق ويقعفون نابلكو ناتكم حسابات ريتون دماغ كومنت سكشن قدف نابلكو نايلومي أبزي كودي أبكالي الرهبنا تتبغو بزيادة رفقات فكم أتقول كرم على تابلة أتقول عن سبا ستايا ما يتبع أتقول كرم على تابلة أتقول عن سبا ستايا ما يتبع يوم